ብሮስ። ሰላም፣ ከመይ ኣለኹም ዝኸበርኩም ተዓዘብቲ ናራ ብሮስ ኢንተርቴይንመንት? ክቡራት ሰማዕቲ፣ ከም መቐጸልታ ዘቕርቦ ሓቀኛ ዛንታታት ንሎሚ እውን ንዝተወሰነ ክፋላት እትጸንሕ ተኸታታሊት ዛንታ ሒዘልኩም መጺአ ኣለኹ። እዛ ዛንታ ኩልና ክንመሃረላ ዝግብኣና ኮይና፣ ብፍላይ ከኣ እዞም ኣብ ምዕቡላት ሃገራት ንነብር ክንሰምዓ ጠቓሚት ኮይና ትስምዓኒ። እቲ ንዓይ ከቕርባ ዝደረኸኒ ምኽንያት ብዓቢኡ እቲ ዛንታ ብዙሕ ክትኣምኖ ዘጸግም ፍጻሜታት ዝመልኦ እኳ እንተኾነ፣ እቲ ወሳኒ ግን ካብ ቤት ማእሰርቲ ብሕቡእ ተደዊሉኒ ዝተዓለልክዋ ሓቀኛ ዛንታ ስለ ዝኾነት እየ ናባኹም ዘብላ ዘለኹ። መታን ብዙሕ ሰብ ክመሃረላ ሼር እንተንገብራ ጽቡቕ ነይሩ። ጌጋ ሓቀኛ ዛንታ፣ ጸሓፍን ተራኽን ራሞን ንጉሰ። እቲ ግዜ ኣብ መወዳእ ክራማት 2008 እዩ ነይሩ። እቶም ዝሓለፉ ተምሃሮ ሓደ ክፍሊ እናወሰኹ ዝኸዱሉ ግዜ ስለ ዝነበረ፣ ተምሃራይ ዓወት እውን ናብ ታሽዓይ ክፍሊ ዝሕልፎ ውጽኢት ረኺቡ ብምንባሩ፣ እቲ ዝመሃረሉ ዝነበረ ናይ ከባቢኡ ቤት ትምህርቲ ናይ ካልኣይ ደረጃ ትምህርቲ ስለ ዘይነበሮ፣ እቶም መምስ ሓለፉ ዝመሃሩሉ ዝነበሩ ካብቲ ዝነብረሉ ዓዲ ናይ ገለ ኪሎ ሜተራት ርሕቀት ዝነበሮ ቦታ ስለ ዝነበረ፣ ትምህርቱ ንምቕጻል እዩ ከም ብጾቱ ብእግሩ እናተጓዕዘ ደብተሩ ዓጢቑ ክመሃር ዝጀመረ። መቸም ኣብ ዕረፍቲ ኔርካ ትምህርቲ ክትጅምር እንከለኻ፣ ኣብቲ መጀመርታ እኳ ቀጨውጨው ዘብል እንተኾነ፣ ምስቶም ገለ ትፈልጦምን ከምኡውን ሓደስቲ ተምሃሮን እናተላለኻ እናተቐራረብካ ምስ ከድካ ግን፣ ቤት ትምህርትኻ ትናፍቐሉ ሰዓት እዩ ዝመጽእ። እቲ ካብቲ ካልእ ፍልይ ዘብሎ ድማ፣ ካልኣይ ደረጃ ማለት ሃይ ስኩል፣ ዕድመ ወሲኽካ ሕማቕን ጽቡቕን ጽቡቕ ጌርካ ትፈልጠሉ፣ ናይ መጻኢ ህይወትካ ብመጠኑ ትግምግመሉ፣ ከም ናይ ኩትስትና ዕድመ ድማ ናይ ፍቕሪ ስምዒትካ ዘንጸባርቐሉ ናይ ህይወት መድረኽ ብምዃኑ፣ ዘሕድሮ ጽልዋን ዝገድፎ ዝኽርን ብቐሊል ዝረአ ኣይኮነን። ዓወት ድሮ ትምህርቲ ጀሚሩ ካብ ቤቱ ናብ ቤት ትምህርቲ ክመላለስ ካብ መዓልታት ሰሙናት ኣቑጸረ። ኣብተን ናይ መጀመርያ ሰሙናት እዩ እምበኣር፣ ንሓንቲ ካብተን ብዙሓት ኣዋልድ ሓቒፋ ዝነበረት ቤት ትምህርቱ፣ ሊድያ ዝሽማ ተምሃሪት ብምጥምማት ዓይኒ ዘውደቐላ። ኮይኑ ግን፣ ካብ ዓይኒ ንዓይኒ ምጥምማት ሓሊፎም ኣብ ጽቡቕ ሰላምታ እኳ እንተበጽሑ፣ ተቐራሪብካ ናይ ምዕላል ሃዋህው ግን ኣይጀመሩን ነይሮም። ከምቲ ንሱ ተገዲሱ ሰላምታ ዝህባ ዝነበረ፣ ንሳ እውን ኣጋውንኡ ግዲ ርእያ፣ ገለ ካብ ተፈጥሮኡ ግዲ መሲጥዋ ኮይኑ፣ ካብቶም የዒንታ ክርእይዎ ዝደልዩ ሰባት ምዃኑ ንዓኣ እውን ክርድኣ ጀሚሩ ነበረ። ሓሙሽተ ወርሒ ዝኣክል ኣብ ጽቡቕ ሰላምታ እኳ እንተነበሩ፣ ዳርጋ ኣብ ሻድሻይ ወርሖም ግን ብኣጋጣሚ ኣብ መንጎ ንኽልቲኦም ዘራኽብ ዓዲ ብምኽንያት ንግደት ተራኺቦም። ኣብቲ ኣጋጣሚ ሊድያ ምስ ሓንቲ መሓዛኣ ኮይና ንዓወት ረኣየኦ እሞ ብቖልዓ ገይረን ጸውዐኦ። ዓወት ደስ እናበሎ ናብአን ከይዱ ሰላምታ ድሕሪ ምልውዋጥ ምስአን ወዓለ። ጸሓይ ዓሪባ መሬት ጸልሚቱ ስለ ዝነበረ፣ ሊድያ ካብ ዓወት ሓገዝ ዝደለየት ክትመስል ንዓወት ከምዚ ዝብል ሕቶ ኣቕረበትሉ። ዓወት ሓወይ፣ ግድን ገዛ ክተብጽሓኒ ኣለካ፣ ምኽንያቱ ብገዛ ሰብ ዝበሃል የለን። ምስ በለቶ፣ ዓወት ብናይ ሊድያ ዘረባ እናተገረመ፣ እዋእ፣ ስድራኺ ናበይ ከይዶም? ኣቦይ ምስ ካልእ ሰበይቲ ተመርዕዩ፣ ኣደይ ከኣ ስደት እያ ዘላ። ምስ ዓባየይ እየ ዝቕመጥ። ዓባየይ ከኣ ንግደት ምስ ከደት ኣይተመልሰትን ዘላ። ገዛ በይኑ ስለ ዝኾነ ግድን ክተብጽሓኒ ኣለካ። ንብረት ኣሎ ከይጠፍእ። ድሕሪ ምባላ፣ ዓወት ሓገዝ ሊድያ ኣየዕበረን፣ ምስ ሊድያ ናብ ገዛኣ ጥራይ ከይዱ ከይኣክል ምስኣ እውን ሓዲሩ። ድሕሪ ግዜያት እምበኣር ርክቦም እናዓበየ ከደ እሞ፣ ንኸባቢ ሓደ ዓመት ዝኣክል ብዕርክነት ዘሩ። ኮይኑ ግን ድሕሪ ገለ እዋናት ዕርክነቶም ዘይከም ዝነበሮ እናዛሕተለ መጺኡ። ዓወት እውን ናይ ኣጋጣሚ ካብቲ ዝነበሮ ዓዲ ናብ ኣስመራ ትምህርቱ ቀይሩ ስለ ዝነበረ፣ ከም ቀደሞም ተራኺቦም የዕልሉ ኣይነበሩን። እቲ ምኽንያት ንጹር እኳ እንተዘይኮነ ግን፣ ሊድያ ብድሕሪኡ ካልእ ዓርኪ ከም ዝሓዘት ገለ ገለ ወረ ነይሩ። ዓወት ኣብ ኣስመራ እናተማሃረ እንከሎ፣ ገለ ዝፈልጥዎ ሰባት ሊድያ ምስ ብዙሓት ኣወዳት ትዘውር ከም ዘላ፣ ኩነታታ እውን ጽቡቕ ከም ዘየለ ይነግርዎ ነይሮም። ንሱ እውን ኣብ ገለ ኣጋጣሚ ኣብ ኣስመራ ምስ ገለ ኣወዳት ክረኽባ ጀሚሩ። ከምቲ ዝነበርዎ ክልቲኦም ንክቕጽሉ ድሌት ስለ ዘይነበሮም ግን ርክቦም ደው ኣበልዎ። ድሕሪ ገለ እዋናት ዓወት ንስደት ወጸ። ዓወት ካብ ኤርትራ ወጺኡ ናብ ሱዳን ምስ ከደ እውን ዛንታ እታ ኣፍቃሪቱ ዝነበረት ሊድያ እግሩ እግሩ እዩ ስዒብዎ። ሓደ ካብቶም ዝፈልጥዎ ዝነበረ እዩ እምበኣር ዘይተጸበዮ ዝነገሮ። ዓርክኻ ነበር ደኣ ካብ ሳዋ ጠኒሳ እንድያ ንገዛ ተመሊሳ። ዓወት ወላ ደኣ ኣብቲ ግዜ እቲ ወላ ሓንቲ ርክብ ኣይንበሮም፣ በቲ ኣብ ግብጃ ድሕሪ ምዝዛም 11 ክፍሊ ዝካየድ ናይ መፋነዊ ጠኒሳቶ ንሳዋ ዝኸደት ሕማቕ ተሰምዖ። ብዙሕ ከይጸንሐ ድማ ዕላምኡ ክሃርም ናብ ሊብያ ኣምሪሑ። ኣብ ሊብያ ወላ ሓደ ዝኸፍለሉ ስለ ዘይነበረ፣ ዓመትን ክልተ ወርሕን ጸኒሑ፣ ኣብተን ዝነበረን ግዜ ድማ ብዙሕ ስቅያት የሕሊፉ ቤልጅም ኣተወ። ክሳብ ቤልጅም ዝኣቱ ድማ ወላ ሓደ ቅርሺ ዝኸፍለሉ ሰብ ኣይነበረን። ኣብ ህይወቱ ብዙሕ ከርተት እናረኣየ እዩ ድማ በጺሕዎ። ቤልጅም ምስ ኣተወ ናብ ካምፕ እዩ ኣምሪሑ። ኣብ ካምፕ ኣብ ዝነበረሉ ግዜ ኣፍቃሪቱ ነበር ሊድያ ናብ ሱዳን መጺኣ ብምንባራ ብኣጋጣሚ ብፌስቡክ ድሕሪ ነዊሕ ተራኸቡ። ተደዋዊሎም እውን ከዕልሉ ጀመሩ። ሊድያ ናብ ሱዳን ካብ ትመጽእ ሽዱሽተ ወርሒ ከም ዝገበረት ነጊራቶ። ኣዲኣ ኣብ ዓዲ ኣዕራብ ትቕመጥ ስለ ዝነበረት፣ ምስ ሓደ ወዲ ተመሪዓ ንቤልጅም ክወስዳ ከም ዝተዘራረቡ ንዓወት ትነግሮ። እዚ ክኸውን ማለት ቅድሚ ምስ ዓወት ምርኻባ ወዲኦሞ ዝነበረ ጉዳይ እዩ። ምስ ዓወት ድሕሪ ምርኻቦም ግን፣ "ኣነ የፍቅረካ እየ፣ ንስኻ ክነብር እየ ዝደሊ፣ ብዘይ ድሌተይ እየ ዝምርዖ ዘለኹ፣ ዝሓለፈ ኩሉ ጌጋታተይ ተረዲእኒ ተኣሪመሉ ኣለኹ" በለቶ። ዓወት ንነገራት ብኣውንታ ተቐቢሉ፣ እቲ ኣብ ሃይስኩል ዝጀመሮ ዘይወጽኣሉ ፍቕሪ ኣብ ልቡ ስለ ዝነበረ፣ ንናይ ሊድያ ዘረባ ከም ተራ ዘረባ ጎስይዎ ክሓልፍ ኣይደለየን። ዝሓለፈ ውሕጅ ውሰዶ፣ ህሉው ኩነታትኪ እዩ ዘገድሰኒ ብዘምስል ንዘምጽኣቶ ዓቢ ዘረባ ብዘይውልውል እዩ ተቐቢልዎ። ኮይኑ ግን ስድራ ሊድያ ብፍጹም ክቕበልዎ ኣይከኣሉን። እቲ ቀንዲ ምኽንያት ድማ ምስቲ ኣብ ቤልጅም ዝቕመጥ ዝነበረ ዝጀመረቶ ርክብ ስለ ዝነበሮም እዩ። ካብዚ ተበጊሳ ድማ ወላዲት ሊድያ ናብ ዓወት ደዊላ ጓላ ሕጽይቲ ምዃና ናብ ጥቓኣ ክቐርብ ከም ዘይብሉ ብትሪ ነገረቶ። ናይ ወላዲታ ጥራይ ዘይኮነ፣ እቲ ንሊድያ ንቤልጅም ንኽወስዳ ሕጻ ዝገበረላ እውን ብቐጥታ ደዊሉ ከምቲ ወላዲታ ዝበለቶ ደጊሙ ኣጠንቀቖ። ዓወት ዝገብሮ ስለ ዘይነበሮ ንሊድያ ወላዲታን ሕጹያን እቲ ዝበልዎ ብምንጋር፣ "ኣነ ኣብ ካምፕ እየ ዘለኹ፣ ክቕበሉንን ዘይክቕበሉንን ጌና ዝሓዝክዎ ጭብጢ የብለይን። ካብዚ ወጺኤ ፕሮሰስ ክገብረልኪ እውን ነዊሕ ግዜ ከድልየኒ እዩ። ስለዚ ኣማራጺ ስለ ዘይብለይ ምስቲ ስድራኺ ዘምጹልኪ ህይወትኪ ምርሒ" ብምባል እቲ ክኸውን ዝኽእል ነገራ። ሊድያ ንዘረባ ዓወት ኣይተቐበለቶን። "ክንዲ ዝወሰደ ግዜ ይውሰድ፣ ኣነ ንዓኻ እየ ክጽበ" ክትብል ጥርጣረ ዘይብሉ ብቐሊል ዘይልወጥ ድሌታ ነገረቶ። ሊድያ ነቲ ዝተፈጥረ ነገራት ንስድራኣን ነቲ ክምርዓዋ ወዲእዎ ዝነበረ ሕጹያን ምስ ነገረቶም፣ ንሶም እውን ብፍጹም ስለ ዘይተቐበልዎ ድሌታ ከተስምር ንወላዲታን ንሕጹያን ብሎክ ጌራ ከይኣክል ነታ ምስኦም ተራኸባ ዝነበረት ሲም ካርድ እውን ሰባቢራ ደርበየታ። እታ ዝሓዘታ ሓዳስ ሲም ካርድ ብጀካ ምስ ዓወት ምስ ወላ ሓደ ትራኸበላ ኣይነበረትን። ነዚ ኣብ ግምት የእትያ ድማ ንዓወት ንወላ ሓደ ሰብ ቁጽሪ ሞባይለይ ከይትህብ፣ ዝኾነ ሰብ እንተ ደኣ ደዊሉለይ ንስኻ ከም ዝሃብካዮ እየ ዝፈልጥ ብምባል ንዝኾነ ሰብ ቁጽሪ ሞባይላ ከይህበላ ምስኡ ጥራይ ክትራኸበላ ከም ዘውጽኣታ፣ ዋላ እውን እቶም ኣብታ ዓዲ ዝቕመጡ ፈለጥታ ከም ዘይትህቦም ሞባይል ከም ዘይብላ ከም ዝፈልጡ ነገረቶ። ኮይኑ ድማ ብኸምዚ ኣርባዕተ ሓሙሽተ ኣዋርሕ ተቖጽረ። ወላዲት ሊድያ ድማ ናብ ዓወት ደዊላ ምስ ጓላ ጥራይ ይዕረቃ እምበር ንጓላ ደስ ዝበላ ከም ትገብረላ ምስኡ እውን ክትምርዖ ከም ዘፍቀደትሉ ንጓላ ኸኣ ኩሉ ከም ትሕግዛ ቃል ኣተወትሉ። ዓወት ንዘረባ ወላዲታ ተቐቢሉ ከም ዝተጣዕሰት ምስኡ ንኽትምርዖ እውን ከም ዘፍቀደትሉ ንሊድያ ነጊሩ ምስ ወላዲታ ከም ትዕረቕ ገበረ። ወላዲት ሊድያ እውን ነቲ ተሓጽይዋ ዝነበረ ወዲ ኩሉ ነገር ኣረድኣቶ። ዓወት እውን ንዕኡ ረኺቡ ካብ ተምሃሮ እንከለዉ ጀሚሮም ፍቕሪ ከም ዝነበሮም ዋላ እውን እንተወሰዳ ንዕኡ ገዲፋ ናብኡ ክትመጽእ ከም ትኽእል ምስኡ ትሳነ ጓል ሰብ ከናዲ ከም ዘለዎ ኩሉ እቲ ኩነታት ምስ ኣረድኦ ምስቲ ተሓጽይዋ ዝነበረ ወዲ ብሰላማዊ መንገዲ ተረዳዲኦም ጉዳዮም ዓጸውዎ። ብድሕሪ እዚ ነዊሕ ግዜ ክጽበዩ ስለ ዘይደለዩ ብምርድዳእ ናይ ኩሎም ናብ ሊብያ ተበጊሳ። ብዘይ ዝኾነ ጸገም ድማ ወላዲታ ከፊላትላ ሊብያ ሓሊፋ ጥልያን በጽሐት። ሊድያ ጥልያን ምስ በጽሐት ዓወት ብሽም ሓፍተይ ተመዝገቢ ኢሉ ብሽም ሓፍቱ ክትምዝገብ ከም ዘለዋ ነገራ። እቲ ምኽንያት ዓወት ንቤልጅም ክኣቱ እንከሎ ንሓፍቱ ከም ሰበይቱ ገይሩ ኣመዝጊብዋ ስለ ዝነበረ እዩ። ሊድያ ዓሸራ ጌራ ድማ ብሽም ሓፍቲ ዓወት ተመዝጊባ ካምፕ ኣተወት። ብድሕሪ እዚ ንሊድያ ኣብ ካምፕ ኮፍ በሊ ምስ በልዋ ዓወትን ሊድያን ክጽበዩ ስለ ዘይደለዩ ዓወት ፌክ ፓስፖርት ኣስሪሑ ብ1200 ዩሮ ንወላዲታ ከይነገረ ካብ ዝፈልጦም ሰባት ኣኻኺቡ ተለቂሑ ናብኡ ከም ትመጽእ ገይርዋ። ቅድሚ ካምፕ ምእታዋ ምስኡ 3 ወርሒ ድሕሪ ምቕማጣ ናብ ካምፕ ናብ እንዳ ፖሊስ ከይዱ ኣረኪብዋ። ሊድያ ኣብ ካምፕ ወርሒ ምስ ጸንሐት ኣብ ዓዲ ጥልያን ዓሸራ ጌራ ስለ ዝነበረት ሪጀክት ኢሎማ። ዓወት ኣብ ናይ ሊድያ ኢንተርቪው ድሕሪ ምኻድ ሙሉእ ዶኩመንተይ ተቐበሉኒ፣ ዓሸራይ ኣልዕሉለይ፣ ኣነ ምስ ሰበይተይ ክኸይድ እየ፣ ምኽንያቱ ኣነ ንሰበይተይ ዝተጸበኽዋ ውሕድ ኣይኮነን። ሰብ ካብ ኣፍሪቃ እናምጻእኹም ሰበይተይ ግን ኣብዚ ኸላ ክትመልስዋ ጽቡቕ ኣይኮነን። ኣነ ሕጂ ካብኣ ኣይፍለን እየ፣ ናብ ዝኾነ ዓዲ ክኸይድ እየ፣ ዓሸራይ ኣልዕሉለይ ድሕሪ ምባሉ ኩነታቱ ሪኦም ድሕሪ 2 ሰሙን ሕራይ ኢሎም ወረቐታ ሂቦም ናብ ገዛ ዓወት ሰደድዋ። ሊድያ ምስቲ ምስ ዓወት ተቐሚጣቶ ዝነበረት 3 ወርሒ ድሮ ድቂ ሒዛ ጸንሐት። ነዚ ድሕሪ ምስትውዓሎም ድማ ብዙሕ ከይጸንሑ በቲ ሃይማኖቶም ዘፍቅዶ መሰረት ኣብ ቤተ ክርስቲያን ኦርቶዶክስ ተዋህዶ ከይዶም ብወግዒ ቃል ኪዳን ኣሰሩ። ብድሕሪ እዚ ህይወቶም ጽቡቕ ቀጺሉ፣ ቆልዓ እውን መዓልቲ ኣኺሉ ተወልደ። ኣብ ጥምቀቱ ድማ ከምቲ ገለ ሰብ ዝገብሮ መቕርቦም ዓዲሞም እንኮላይ መርዕኦም ገበርዎ። ድሕሪ 2 ሰሙን ናይቲ ውራዮም ኣቢሉ ይኸውን ኣብቲ ከባቢኦም መርዓ ነይሩ። ኣብቲ መርዓ ምስ ሓደ ካብቶም ነቲ መርዓ ንምድማቕ ጓይላ ዘጻወት ዝነበረ ወዲ ሊድያ ተላልያ። እቲ ወዲ ምስ ዓወት እንከላ እዩ መጺኡ ተላልይዋ። ኮይኑ ግን ምስቲ ወዲ ቴሌፎን ተለዋዊጣ ድሕሪ ምጽንሓ ብብዝሒ ምስኡ ክትደዋወል ጀመረት። ምስኡ ጥራይ ከይኣክል ምስ ካልኦት ኣወዳት እውን ምድውዋል ኣየዕረፈትን። እቲ ዝዓበየ ጸገም ድማ ምድውዋላ ዘይኮነ ነይሩ፣ እቲ ምስኦም ትዛረቦ ቃላት ኣብ ሕብረተሰብና ልሙድ ዘይኮነ ደፊርካ ክትልዕሎ ኣሰካፊ ብምንባሩ እዩ። ዓወት በቲ ትገብሮ ዝነበረት እኳ እንተተገረመ ብዙሕ ጸቕጢ ግን ክገብረላ ኣይደለየን። እዚ ትዛረብዮ ዘለኺ ምስ ክብርኺ ዝኸይድ ኣይኮነን። ንስኺ በዓልቲ ሓዳር ኢኺ። ደሓር ከኣ እዞም ሰባት መዓስ ትፈልጥዮም? መተዓብይትና ኣይኮኑ፣ ቅድሚ ሕጂ ትፈልጥዮም? ብኸመይ ኢኺ ማዕረ ክንድዚ ቀሪብኪ ተዕልልዮም ዘለኺ? እናበለ ንኽትገድፎ ይምዕዳ ነይሩ። ንሳ ግን፣ እዚ ደኣ ኖርማል ዘረባ እንድዩ፣ ዘይመራስን እዩ። ከምዚ ንስኻ ምስ ኣዕሩኽትኻ ኾንካ ተዕልሎ እዩ። ኣነ ኸኣ ኣዋልድ መሓዙት የብለይን፣ ምስ ኣወዳት እየ ዝበዝሕ ግዜ ዘዕልል። እናበለት ነቲ ትገብሮ ዝነበረት ከም ቀሊል እያ ትሪኦ ነይራ። ክትሰምዖ እውን ኣይከኣለትን። ብድሕሪ እዚ ግን ዓወት ናቱ ጸገም ኣምጺኡ። ንሱ እውን ቁማር ክጻወት ጀመረ። ኣብቲ መጀመርታ ድማ ተምሃራይ ስለ ዝነበረ ገንዘብ ኣይነበሮን። ብቁማር ግን ብዙሕ ገንዘብ በሊዑ ይመጽእ ስለ ዝነበረ ሊድያ እውን ብሓጎስ እያ ትቕበሎ ነይራ። ዳርጋ ሙሉእ ናይ ገዝኦም ንብረት ቀያየርዎ። ናብርኦም እውን ዝተመሓየሸ ኮነ። ንገዝኦም ኣኺሉ እውን ንዓዲ እውን ክሰዱ ጀመሩ። ጸኒሖም እውን ዓወት ምስ ሓማቱ ኣደ ሊድያ ተዘራሪቦም ዓወት ገንዘብ ክሕግዛ እሞ ናብ ዓዲ ብምእታው ናይ ስድራ ሌላ ክገብሩ ወድእዎ። ከም ሓሳቦም እምበኣር ልክዕ ከም መርዓ ዳስ ሰሪሖም ስድራ ብጽቡቕ ተላልዮም ኣሕለፍዎ። ድሕሪ ግዜ ግን ዓወት ከምቲ ዝለመዶ ኣብ ቁማር ክበልዕ ዘይኮነ ክብላዕ ጀሚሩ። ኣብ ገዝኦም እውን ብዙሕ ገንዘብ ተጥፍእ ኣለኻ፣ ካልእን ካልእን ዝብል ዘረባታት ክለዓል ጀሚሩ። በዚ ተበጊሳ ድማ ሊድያ ዓቕሊ ከይገበረት ንኣዕሩኽቱ ንዓወት ጸዊዓ ነገረቶም። ከምዚ ኢሉ እንከሎ ምስኡ ክቕጽል ኣይደልን እየ፣ ኣፈላልዩኒ ብምባል ኣባት ነብሶም ቤተሰቦም ከይተረፉ እቲ ጉዳይ ፈሊጦሞ መጺኦም። ብድሕሪ እዚ ዓወት ኩሉ ነገር ተቐቢልዎ ቁማር ከም ዘይጻወት ቃል ኣተወሎም። ዝነበረ ህይወቶም ድማ ናብ ንቡር ተመሊሱ ኣይጸንሐን። ዓወት ከኣ ስራሕ ጀሚሩ። ሰዓታት ስርሑ ድማ ሰዓት 3 ናይ ድሕሪ ቀትሪ ወጺኡ ሰዓት 11 ናይ ለይቲ እዩ ዝፍደስ ነይሩ። ክሳብ ገዝኡ ዝበጽሕ ድማ ፍርቂ ለይትን ፈረቓን ይኸውን። ዓወት ስራሕ ምስ ጀመረ ሊድያ እቲ ናይ 6 ወርሒ ካብ መንግስቲ ትወስዶ ዝነበረት ገንዘብ ንስኻ ከኣላ እዩ ተባሂሉ። እንተኾነ ግን ብገንዘብ ስለ ዘይደልደሉ ብስምምዕ ናይ ክልቲኦም ምኽንያት ብምፍጣር ንግዚኡ ተረሓሒቕና ስለ ዘለና ኣብ በበይኑ ቦታ ክንጸንሕ ወሲንና ኣለና ብምባል ነቶም ዝምልከቶም ኣካል ነገርዎም። ብኸምዚ ድማ ዓወት ኣድራሽኡ ኣብ ካልእ ገይርዎ። እንተኾነ ግን ኣድራሽኡ እምበር ናብርኡስ ምስ ሊድያ እዩ ነይሩ። ህይወት ዓወትን ሊድያን ግን ክንዲ እናጠዓመ ዝኸይድ ወጠጥ እዩ ከብዝሕ ጀሚሩ። ሊድያ ባህርያታ ክትቅይር ግዜ ወሰደትን። ዓወት ዝምለሰሉ ሰዓታት ብግቡእ ስለ ትፈልጦ፣ ክሳብ ንሱ ዝመጽእ ኦንላይን ክትጥቀም ጸኒሓ። ንሱ ኣብቲ ኣፍ ደገ ክበጽሕ ከሎ ግን ሞባይላ ኣጥፊኣ ከምዛ ደቂሳ ዝጸንሐት እያ ትድቅስ። ዓወትን ሊድያን እቲ ዝጥቀምሉ ናይ ሶሻል ሜድያ ከም በዓል ናይ ፌስቡክ ምስጢራዊ ቁጽሪ ማለት ፓስወርድ ክልቲኦም ነንሓድሕዶም ይፈልጥዎ ነይሮም እዮም። ናይ ፌስቡክ ጥራይ ከይኣክል ድማ ዋላ ናይ ሞባይሎም ኮድ እውን ከምኡ። እንተኾነ ግን ሊድያ ነዚ ነገር ከም ዘለዎ ክቕጽል ዝመረጸት ኣይትመስልን። ፓስወርድ ናይ ፌስቡካ ቀየረቶ። ናይ ሞባይላ እውን ካብ ዓወት ንምኽዋል መዓልታዊ ክትቀያየሮ ጀመረት። ዓርቢ መዓልቲ እዩ እምበኣር፣ ዓወት ፋዱስን ፈረቓን ናይ ለይቲ ካብ ስርሑ ተፈዲሱ ምስ መጸ፣ ሊድያ ጸጉራ ተቖኒና፣ ጽፍራ ኣጸባቢቓ ጸንሓቶ። በዚ ዝተገረመ ዓወት ዘጋጠመ ክፈልጥ ሓተታ። ናይ ሊድያ መልሲ ድማ ጽባሕ ናብ መሓዛይ ክገይሽ እየ ዝብል እዩ ነይሩ። በዚ ዝተገረመ ዓወት ድማ ንምንታይ ንዕኡ ከይነገረት ሃንደበት ከምኡ ጌራ ዘዕግብ መልሲ እንተረኸበ ደጊሙ ሓተታ። ኤልሳ መሓዛይ ተጸሊእዋ ስለ ዘሎ፣ ምስ በዓል ቤታ እውን ስለ ዘይተሰማምዐት፣ ክመጸኪ እየ ስለ ዝበልክዋ፣ ግድነት ጽባሕ ክኸዳ ኣለኒ። በለቶ። ዓወት ናይ መሓዛኣ ጸገም ኣብ ሓዳራን ኣብ ጥዕናኣን ይፈልጥ ስለ ዝነበረ፣ ናይ ሊድያ ዘረባ ሸለል ከይበለ፣ መንገዲ ርሑቕ ስለ ዝኾነ፣ ባዕለይ ከብጽሓኪ፣ ብኡ ኣቢለ ኣነ እውን ኣብኡ ከለኹ ይሪኣ፣ ኢሉ ብሓንሳብ ንክኸዱ ሓሳብ ኣቕረበላ። ሊድያ ንሓሳቡ ኣይተቐበለቶን። ነቲ 10 ወርሒ መሊኡ ዝነበረ ወዶም፣ ካብ ቆልዓ ሒዝና ኮለል ንብል፣ ኣነ ብባቡር ገይረ ናይ ምሸት በጺሐ ክምለስ እየ በለቶ። ዓወት ኣይተቓወማን። እቲ ጉዕዞ ናይ 4 ሰዓታት መኸዲ፣ መምለሲ እውን ከምኡ ስለ ዝኾነ፣ ደሓን ሓዲርኪ ምጺ። ዝኾነ ሽግር ተጋጢሙ ኸኣ ንመሓዛኺ ዋላ ሒዝክያ ምጺ፣ ምሳና ትቕኒ በላ። በዚ ተሰማሚዖም ድማ ሊድያ ንጽባሒቱ ቀዳም ኣንጊሃ ደቂሶም ከለዉ ከደት። ሊድያ ድሕሪ ምኻዳ ናይ ኣጋጣሚ ሰዓት 11 ናይ ለይቲ ኣቢሉ ይኸውን ንዓወት ቆልዓ ይሓሞ። እቲ ሕማሙ ብርትዕ ስለ ዝበሎ ድማ ናብ ሊድያ ይድውል። እንተኾነ ግን ሊድያ ትቕበል ኣይነበረትን። ዓወት ደጋጊሙ ይድውል። ሕጂ እውን ሊድያ ምቕባል ኣብያ። ዓወት ኣማራጺ ኣይነበሮን፣ ናይ መሓዛኣን ናይ በዓል ቤታን ቁጽሪ ሞባይል ስለ ዝነበሮ ናብ ሰብኣይ መሓዛኣ ይድውል። ተቐቢልዎ እቲ ዝነበሮ ቦታ ድማ ድምጺ ናይ ሙዚቃ ኣይብርቱዕ ኣይሃሳስ ይስማዕ ነይሩ። ዓወት ምስ ንሊድያ ሰብኣይ መሓዛኣ ድሕሪ ነዊሕ ስለ ዝተራኸቡ ጽቡቕ ሰላምታ ተለዋዊጦም ኩነታት ኤልሳ ሰበይቱ ሓተቶ። እቲ ወዲ ድማ ጽቡቕ ከም ዘላ ናይ ኣጋጣሚ ስለ ዝወጸ እምበር ክራኸቦ ከም ዝኽእል ነገሮ። ዓወት ኣስዕብ ኣቢሉ ሊድያ ኣብ ገዛኹም ኣላ ዶ ኢሉ ሓተቶ። እንተኾነ ግን ከም ዘየላ፣ ምናልባት ብድሕሪኡ መጺኣ ከይትኸውን ኢሉ ንበዓልቲ ቤቱ ኤልሳ ንኽድውለላ ነጊርዎ በዚ ተፈላልዮም። ዓወት ኣይጸንሐን ናብ ኤልሳ ደዊሉ። ምስ ኤልሳ ጽቡቕ ሰላምታ ተለዋዊጦም ምስ ሊድያ ንኽተራኽቦ ሓተታ። እንተኾነ ግን ዓወት ዘይተጸበዮ፣ ምስ ሊድያ ካብ ዘይራኸባ ነዊሕ ኣዋርሕ ከም ዘለወን ዋላ እውን ብቴሌፎን ከም ዘይተራኸባ ነገረቶ። ዓወት ቆልዓ ስለ ዝበርትዖ ሰዓት 3 ናይ ለይቲ ይኸውን ናብ ሆስፒታል ወሰዶ። ኣብ ሕክምና ድሕሪ ዝገበርሉ መርመራ ሰዓት 10 ናይ ንግሆ ናብ ገዛ ተመሊሶም። ኣብዚ ኩሉ ሰዓታት ግን ዓወት ካብ ምድዋል ኣየዕረፈን። Nara Bros. ዓወት ንወዱ ሒዙ ናብ ገዛ ምስ ተመልሰ፣ ዋላ እውን ይኹን ኣብ ዝድውለላ ዝነበረ ኩነታት ሊድያ ከየሻቐሎ እኳ ተዘይተረፈ፣ በቲ ግን ከም ቃላ መሰረት ናብ መሓዛይ ኢላ ካብ ገዛ ወጺኣ ክተብቅዕ ናብ መሓዛኣ ከም ዘይከደት ምስ ፈለጠ፣ ከም ሰብ ክጥርጥራ ሕማቕ ክሓስብ ግድነት ኮኖ። ናበይ ከይዱ ግን ንመን ከም ዝሓትት ኣብ ሓሳብ ተሸመመ። ወላዲት ሊድያ ቀጻሊ ቪድዮ ኮል ደዊላ ንወዶም ትሪኦ ደሃዮም ትገብር ስለ ዝነበረት፣ ከም ልማዳ ብኣጋጣሚ ናብ ዓወት ደወለት። ግድን ደሃይ ጓላ ክትሓትት ስለ ዝነበራ፣ ደሃይ ሊድያ ድማ ሓተተቶ። ዓወት ወላ እውን ናብ መሓዛኣ ኢላ ወጺኣ ናብ ካልእ ትኺድ፣ እቲ ካልእ ጉዳይ ከየልዓለ ናብ መሓዛኣ ከም ዝኸደት ጥራይ ነገራ። ወላዲታ ግን ቆልዓ ገዲፋ ብምኻዳ ጽቡቕ ኣይተሰምዓን። ንዓወት እውን ክሳብ ንምንታይ ትሰዳ ኢላ ሓረቐትሉ። ተደጋጋሚ እውን ምኽንያት መኸዲኣን ንምንታይ ቀልጢፋ ዘይተመልሰት ሕቶ እናልዓለት ምስ ኣዋጠረቶ፣ ዘረባ ምስ ኣብዝሓትሉ፣ እቲ ሓቂ እውን ውዒሉ ሓዲሩ ክትፈልጦ ስለ ዘለዋ ክነግራ ወሰነ። ናብ መሓዛኣ ኢላቶ ከም ዝኸደት፣ ናብ መሓዛኣ ግን ከም ዘይከደት ከም ዘረጋገጸ እቲ ሓቂ ነገራ። ወላዲታ ሕርቃና ጥርዚ በጺሑ፣ ከምቲ ዓወት ክሳብ ዝርብርብ ዝደወለ፣ ንሳ እውን ብግዲኣ ንሊድያ ክትድውለላ ጀመረት። እንተኾነ ግን ሊድያ ከምቲ ዝቐደመ ኣሰር ሰብኣይ ጓላ ኣስዒባታ። ድሕሪ ነዊሕ ደወል ዳርጋ ምስ ተሓለላ፣ ናይ ድሕሪ ቀትሪ ሰዓት 3 ኣቢሉ ይኸውን፣ ሊድያ ንደወል ወላዲታ ተቐበለቶ። ወላዲታ ኣቐዲማ እቲ ጉዳይ ንምጽራይ ወላ እውን ናብ መሓዛኣ ደዊላ ነይራ እያ። ኮይኑ ተሪፉ ድማ ንሊድያ እቲ ክመጻ ዝኽእል ሕቶ ደርጓሓትላ። ሊድያ ከምቲ ካብ ገዛ ክትወጽእ ከላ ዘምጽኣቶ ምኽንያት ደጊማ ብዘይምልዋጥ ናብ መሓዛኣ ከም ዝኸደት ቃላ ሃበት። ወላዲታ እቲ ሓቂ ኣቐዲሙ ስለ ዝበርሃላ ንዘረባኣ ብመርትዖ ጌራ መለሰትላ። ሊድያ ትገብሮ ኣይነበራን። ወላዲታ ድማ ሓሪቓ ሞባይላ ኣብ እዝኒ ጓላ ዓጸወት። ጉዳያ ዝተፈልጠ ሊድያ ነቲ ብዙሕ ግዜ ደዊሉ ክረኽባ ዘይከኣለ በዓል ቤታ ደዊላ ትመጽእ ከም ዘላ ነገረቶ። ወላዲት ሊድያ እቲ ዓቢ ጉዳይ ከቕስን ዘኽእል ዘይምዃኑ ስለ ዝተገንዘበት፣ ናብቲ ምስ ዓወት ኣብ ሓደ ዓዲ ዝቕመጥ ዝነበረ ወዲ ሓዋ ደዊላ፣ እቲ ዘጋጠመ ኩሉ ነጊራ፣ ንሊድያ ምክትታል ከም ዘድልያ ለበዋ ዘለዎ መልእኽቲ ኣመሓላለፈት። ወዲ ኣኮኣ ንሊድያ ዝተዋህቦ ሓደራ ንምፍጻም ናብ ዓወት ደዊሉ ዝኾነ ነገር ክገብር ከም ዘይብሉ፣ እቲ ጉዳይ ኩሎም ኮይኖም ክዘራረብሉ ከም ዘለዎ ድማ ተላበዎ። ሰንበት ሰዓት 9 ምስ ኮነ ሊድያ ናብ ገዝኣ ተመልሰት። ዓወት ዝኾነ ኣይተዛረባን፣ ክዛረባ እውን ኣይደለየን። ክዳውንታ ቀይራ ዓወት ድራር ምስ በላ እውን ደኺማ ከም ዘላ ከም ዘይትድረር ነገረቶ። ዓወት ወላ ሓንቲ ኣይተዛረባን፣ ጸኒሓ ግን እቲ ጉዳይ ግዲ ኣብ ውሽጣ ኮይኑ ቅሳነት ከሊእዋ ነይሩ። ዘረባ ባዕላ ብምጅማር፣ ስማዕ እንዶ፣ ኣነስ ክወጽእ ኣይክእልን እንድየ ደኣ ናብ ኣደይ ደዊልካ ትነግራ። ነቲ ብስቕታ ተዓጽዩ ዝነበረ ናይቲ ዝዓበየ ጉዳዮም ኣርእስቲ ብሕቶ ዝሓዘለ ቃላት ኣሴራቶ። ኣይትውጽእ እንተኾይኑ ትማሊ ነይሩ ክኽልክለኪ ዝግባእ። ኣነ ብምሉእ ናጽነት እየ ኣብቲ ዝተባሃሃልናዮ ግዜ ክትምለሲ ናብ መሓዛኺ ፋንየኪ። ንስኺ ናብ መሓዛይ ኸልክልኒ። ናበይ ኬድኪ ግን እንድዒ። ሓንቲ ኣብ ሊብያ ዝፈልጣ ጽቡቕ ዝገበረትለይ ጓል ኣብዛ ዓዲ ከም ዘላ ኣይፈልጥን እየ ነይረ። ኣጋጣሚ ኣብ መንገዲ ምስ ተራኸብና፣ ተራኺብና ከለና ናይ ግድን ምሳና ክትከዲ ኣለኪ ስለ ዝበለትኒ ምስኣ ኸይደ። ሊድያ እቲ ምኽንያት ናይቲ ዘይተሓስበ መኸዲኣ እታ ጓል ምዃና ነገረቶ። ዓወት ግን ኣይተዋሕጠሉን። ሕራይ ጽቡቕ፣ ናብዛ ትብልያ ዘለኺ ጓል እንተ ደኣ ኸይድኪ ኾይንኪ፣ ሃብኒ ቴሌፎና፣ ደዊለ ደስ ዝበለኒ ክሓታ። ዓወት ዘምጽኦ ሕቶ ንሊድያ ብቐሊል ሃንጎፋይ ኢልካ ትምልሶ ሕቶ ኣይነበረን። ግዴታ መታን ክትእመን ግን ክትምልሶ እውን ስለ ዝነበራ መልሳ ከምዚ ዝስዕብ ኮነ። እንታይ? ኣነ ቆልዓ ድየ ተመሳኽረኒ? ኣብ ልዕለይ እምነት ስለ ዘይብልካ፣ ነብስኻ ስለ ዘይትኣምን ዲኻ ደዊለ ክረጋግጽ ትብለኒ? ብምባል ዘለፋን ጸርፍን ከይተረፈ ኣብ ልዕሊ ዓወት ኣዝነበት። ዓወት ግን ንሰይጣን ዕድል ክህቦ ስለ ዘይመረጸ፣ ኣብ ልዕሊኣ ዝኾነ ሕማቕ ስጉምቲ ከይወስድ ብምስጋእ ንደገ ወጸ። ምስ ወጸ እውን ኣይገደፈቶን። ንስብእነቱ ዝፈታትን ክሳብ ሰብኣይ ከም ዘይኮነ ምስኡ ምሕዳራ እውን ከም ዘሕፍራ ብድፍረት ኣፋ መሊኣ ኣብ ቅድሚኡ ዳሕዳሓቶ። ኣይጸንሐትን እውን መታን ከይምለሳ ኢላ ተቐዳዲማ ማዕጾ ዓጸወት። ዓወት ንኽትከፍቶ እኳ እንተነገራ፣ ክመጻ ዝኽእል ሳዕቤን ስለ ዝተረድኣ ግን ክትከፍቶ ኣይመረጸትን። ዓወት ስምዒቱ ሕማቕ ስለ ዝነበረ፣ ናብ ኣዕሩኽቱ ኸይዱ ናብ ኣባት ነብሱ ብምድዋል ኩሉ እቲ ዘጋጠመ ነገሮ። ኣባት ነብሱ ምስ ወዲ ኣኮኣ ተደዋዊሎም ድማ ቀዳም መዓልቲ ክመጽዎም ምዃኖም፣ ክሳብ ሽዑ ግን ዓወት ስርሑ እናኸደ ምስ ኣዕሩኽቱ ክቕኒ ተላበውዎ። ዓወት ቃሎም ኣየዕበረን፣ ካብ ሰኑይ ክሳብ ቀዳም ድማ ምስ ኣዕሩኽቱ ጸንሐ። እታ ሓቅነት ምስ ምሉእ ጭብጣ ዝረጋገጸላ መዓልቲ ቀዳም ከም ቆጸሮኦም ኣኸለት። ዓወት ድማ ምስ ሰለስተ ርእሱ ማለት ራብዓዮም ዓርኩ ንገዛ እንዳ ዓወት ከዱ። ገዛ ምስ በጽሑ ድማ ከም ሕግን ወግዕን ባህልን ሃይማኖትን ኣባ ቀሺ ነቲ ጉዳይ ብንጹር ክፍለጥ ዘረባ ባዕሎም ጀመርዎ። ሓዳር ማለት ቃል ኪዳን እዩ። ከምዚ ጌርክዮ ዘለኺ ግብሪ ጽቡቕ ኣይኮነን። እዚ ዝፈጸምክዮ ጌጋ እቲ ምኽንያት ጭብጢ ወይ ሓቅነት እንተዘይብሉ ዝሙት ከም ዝኾነ፣ ነቲ ዝገበርክዮ ተግባር ሓቅነት እንተለዎ ጭብጢ ኣቕርብልና፣ ወላ ናብታ ዝኸድክያ መሓዛኺ ኣራኽብና ኢሎም ከተራኽቦም ከም ዝደልዩ ነገርዋ። ሊድያ ግን፣ ኣነ ቆልዓ ኣይኮንኩን። ናብ ሰብ ክበጽሕ ሰብ ክመጸኒ ግድነት እዩ። እንታይ ስለ ዝኾንኩም ኢኹም ንዓይ ትቆጻጸሩኒ? ኣብ ህይወተይ ደስ ዝበለኒ ነገር ክገብር መሰል ኣለኒ። ብምባል መደረጋሕ ዝኾነ ቃላታ ደርጓሓትሎም። ዓወት ምስ ወደኮኣ ንደገ ብምውጻእ ብሓደ ነገር ተዘራረቡ። ወደኮኣ ምስ ኣዴኺ ክራኸብ ደልየ ኣለኹ ኢልካ ሞባይላ ተቐበላ እሞ ናባይ ኣምጽኣያ በሎ። ዓወት ንሊድያ ከምኡ ምስ በላ ደዊላ ኣራኸበቶ። ዓወት እናተዛረበ ኣምሲሉ ድማ ንደገ ወጸ። ንደገ ምስ ወጸ ክፍትሽዋ ኢሎም እቲ ትራኸበሉ መራኸቢ ብዙሃን ክፍትሽዎ ጀመሩ። ዓወት ኣቤል ዝበሃል ዝጠርጠሮ ወዲ ስለ ዝነበሮ ብቐጥታ ናብቲ ናቱ ፌስቡክ ምስ ኣተዉ ኩሉ ተደምሲሱ ከም ብሓድሽ ፍሬንድስ ከም ዘይኮኑ ዘርኢ ምልክት ጸንሖም። ዓወት ሊድያ ናብ ኣቤል ከይዳ ክትከውን ከም እትኽእል ይደዋወሉ ይጸሓሓፉ ከም ዝነበሩ ቅድሚ ሰሙን ኣቢሉ እውን ሃፒ በርዝደይ ማይ ላቭሊ ዝብል ጽሑፍ ጌራ ሼር ጌራቶ ከም ዝነበረት ንወደኮኣ ነገሮ። ጸኒሖም ካልእ ኣማራጺ ንምድላይ ካብ ናይ ሞባይላ ሰነድ ቁጽርታት ሃሰው ብምባል ድማ ቁጽሪ ቴሌፎን ረኺቦም ወሰዱ። ኣብ ደገ ከለዉ እውን ዓወት ናብ ኣቤል ደወለ። ዓወት መን ምዃኑ ነጊሩ ርግጸኛ ብምዃን ሊድያ ኣብ ቀዳመ ሰንበት ምስኡ ከም ዝቐነየት ብወግዒ እውን ርክቦም እንታይ ከም ዝኾነ ክፈልጥ ሓተቶ። ኣቤል ድማ መን ኢኻ ንስኻ? እንታዋይ ኢኻ? ከምዚ ኢልካ ትሓተኒ? ንሕቶ ዓወት ብሕቶ መለሰሉ። ዓወት ንሊድያ በዓል ቤታን ኣቦ ወዳን ምዃኑ፣ እቲ ዝገበሮ እውን ኣብ ልዕሊ በዓልቲ ሓዳር ዝገበሮ ምዃኑን ብሰበይትኻን ሃገርካን ንዝመጸካ ሕረዶ ከም ዝተባህለ፣ ክሳብ ብሓንሳብ ኣብ ሓደ ሃገር ዝሃለዉ ውዒሉ ሓዲሩ ከም ዝረኸቦ፣ ሊድያ ከም ዝመጸቶ እምበር ከም ዘይከዳ፣ እንተኾነ ግን እቲ ሓቂ እንተተዛረብካ ጽቡቕ ኣይኮነን፣ እቲ ጉዳይ ናብ ዝኸፍአ ከም ዘምርሕ፣ ብኣካል እውን ስለ ዝፋለጡ ከም ዘይስእኖ መጠንቀቕታ ኣመሓላለፈ። ኣቤል ነቲ መጠንቀቕታ ምስ ሰምዐ ብፌስቡክ ከም ዝፋለጡ፣ በዓልቲ ሓዳር ከም ዘይኮነት እውን ከም ዝነገረቶ፣ ገዝኡ እውን ባዕላ ከም ዝመጸት እቲ ሓቂ ነገሮ። ኣስዒቡ እውን ናቱ ዕለተ ልደት ከም ዝነበረ፣ ብዙሕ ሰብ እውን ከም ዝመጸ፣ ዝኾነ ዝፈጸምዎ ነገር ግን ከም ዘይብሎም መሊሱ ወሰኸ። ብዝኾነ ግን ንፍቕሪ ከም ዝሓተታ፣ ንሳ እውን ከም ዝተቐበለቶ፣ ሓዳር ከም ዘይብላ ከም ዝነገረቶ፣ ደጊሙ ኣብ ቦታ ዓወት ኮይንካ ክትሓስቦ፣ ሕርቃንካ ሰማይ ዘብጽሕ ቃላት ተዛረበ። ዓወት ነቲ ኣብ ደቓይቕ ዘይመልእ ነናሻዕ ዝሰምዖ ዝነበረ መሪር ቃላት ተጻዊሩ፣ ገለ መቕርብን ኣባት ነብሶምን ከም ዘለዉ፣ ኣቤል እውን ነተን ዝተዛረበን ቃላት ኣብ ቅድሚኣን ኣብ ቅድሚ ኩሎም ክደግሞ ከም ዘለዎ ትእዛዝ ኣመሓላለፈ። ኣቤል ሕራይ ድሕሪ ምባሉ እውን ዓወትን ወደኮኣን ንሊድያን ንገዛ ኣተዉ። ናብ ገዛ ድሕሪ ምእታዎም ንሊድያ ኮፍ ኣበልዋ። ዓወት ድማ ንሊድያ ናይ ኣቤል ቁጽሪ ቴሌፎን ክትህቦ ሓተታ። ንሳ እውን እንታይ ከም ዝደለዮ ሓተተቶ። ዓወት ግን ጥራይ ከም ዝደለዮ ኣሕጽር ኣቢሉ ነገራ። ሊድያ ናይ ኣቤል ቁጽሪ ቴሌፎን ከም ዘይብላ ካብ ቃላት ሰምዕዎ። ዓወት ቴሌፎና ክትፍትሽ እሞ ኣርእያ ከተእምኖም ሓተታ። ሊድያ ግን ወላ ሓንቲ ከም ዘይምልከቶ ቴሌፎና እምበር ቴሌፎኑ ከም ዘይኮነት ተዛረበት። ዓወት ደሓን ጸገም የለን፣ ኣቐዲመ ንዓኺ ክሓተኪ ስለ ዘለኹ እየ እምበር ቴሌፎን እኮ ኣለኒ ብምባል ኣብ ቅድሚ ኩሎም ላውድ ስፒከር ገይሩ ደወለ። ሄለው፣ ኣነ ዓወት እየ። ኣብ ዝሓለፈ ቀዳመ ሰንበት ሊድያ ናባኻ ከም ዝኸደት፣ ምስዛ ሰብ እዚኣ እንታይ እዩ ርክብኩም፣ እንታይ እዩ ዕላማኹም፣ ሓቂ ተዛረብ። እንተ ደኣ ዘየለ ተዛሪብካ ንህይወትካ ሕሰበላ ኢሉ ዋላ እውን ንወላዲታ ደዊሎም ብቐጥታ ብስፒከር እናሰምዐት ነቲ ብቐሊል ክምለስ ዘይክእል ሓቅነቱ ዝተረጋገጸ ሕቶታት ካብ ልሳን ዓወት ወጸ። ኣቤል ሊድያ በዓልቲ ሓዳር ከም ዘይኮነት ከም ዝነገረቶ፣ ብዓቢኡ እውን ከም ዝመጸቶ እምበር ከም ዘይከዳ፣ ዝፈልጦ ነገር ከም ዘየለ፣ ምስኣ እውን ዝኾነ ርክብ ዝፈጸምዎ ከም ዘይብሎም፣ ስጋ ማዕተበይ፣ ስጋ ወላዲተይ ኢሉ መሓለ። ኣስዒቡ እውን ንፍቕሪ ሕራይ ከም ዝበለቶ፣ ናብኡ መኸዲኣ ምኽንያት ንኽራኸቡ ከም ዝተሰማምዑ፣ ኮይኑ ግን ኣቤል ዓርኪ ከም ዘላቶ፣ ንዓኣ ግን ንኬፋት ኢሉ ከም ዝረኸባ ወሲኹ ሓቂ ተዛረበ። በዚ ኣየብቅዐን ድማ ኣብቲ ሰዓት እቲ እውን ዓርከይ መጺኣ ስለ ዝነበረት፣ ብሓንሳብ ኣይንሓድርን ኢና ኢለ ምስ ሓንቲ መሓዛይ ሰዲደያ ክብል ነቲ ዘደንጹ ዘረብኡ ደምደሞ። እቲ ዝዘንብ ዝነበረ ዘእርምም ቃላት ኣቤል ኣብ ገጽ ኩሎም ዘይልሙድ ስምዒት ይንበብ ነበረ። ኮይኑ ተሪፉ ድማ እቲ ጉዳይ ክቕልሶ ዝኽእል ናይ እምነት መምህር ቀዳሲ ወዳሲ ኣባት ነብሶም እዮም ነይሮም። ኩሎም ድማ ቃሉ ክሰምዑ እቲ መድረኽ ናብኦም ከም ዝኾነ ብምጥምማት ኣረጋገጹ። ነዚ ኩሉ ዘስተውዓሉ ኣባት ነብሶም ድማ ነቲ ጉዳይ ከምቲ ቃል ኣምላኽ ዝብሎ ብፍቕርን ሰላማዊ መንገዲ ክፍታሕ፣ ነቲ ሊድያ ዝበደለቶ ይቕረ ክትብለሉ ክትናስሓሉ፣ በዓል ቤታ ዓወት እውን ንስለ ቃል ኪዳኑን ውላዱን ክብል ምሕረት ክእዝዘላ ለበውኦም ኣመሓላለፉ። እቲ ጉዳይ ሊድያ እንታይ ከም እትብል፣ ሕጂ ኸ ክትክሕዶ ድያ ወይስ መጻንሒ ካልእ ምኽንያት ተምጽእ ትኸውን ብዝብል ኣብ ልቢ ኩሎም ዝመላለስ ዝነበረ ሓሳባት እዩ። ዓወት እውን ከመይ ስምዒት ይቆጻጸሮ ድማ ካልእ ዓቢ ኣርእስቲ ይኸውን። ኮይኑ ግን ሊድያ ኣማራጺ ነበራን ብኹሉ ኩሉ እቲ ጉዳይ ከም ዝተኸሸሐ ኣሚና፣ ንዝፈጸመቶ ጌጋ ተኣሚና፣ ንዓወት ናብ ንቡር ንኽምለስ ተደቢራ ይቕሬታ ሓተተቶ። ዓወት እውን ወላ ደኣ ውሽጡ ጽቡቕ ክስምዖ ኣይኽኣል፣ ንስለ ወዱን ንስለ ኩሎም ኣብ ዙርያኡ ዝነበሩ ክብል ንይቕሬታኣ ሕቖ ከይሃቦ ናብ ናይ ፍቕሪ ህይወቶም ክምለሱ ኣብ ቅድሚ ኩሎም ተቐበሎ። ናብርኦም እውን ናብ ንቡር ተመልሰ። ከም ቀደሙ ስርሑ ይወፍር፣ ንሳ እውን ኣብ ገዛኣ ኮይና ስርሓ ትገብር። መቸም ህይወት እንዳ ዓወት እዚ ምዕራፍ ተዓጽዩ እናበልካ ግዲ ኣመል ምስ መግነዝ ኮይኑ ካልእ መዘዝ እዩ ዝመጽእ፣ ብፍላይ ከኣ ናይ ሊድያ ኣመል። ከምዚ ኮይኑ ድማ ሊድያ እቲ ደስ ዘየብል ጠባያ ገዲፉ ኣይገደፋን። ቴሌፎን ብብዝሒ ትጥቀም፣ ትዛረብ። ኣብ ኦንላይን ኣምስያ ዓወት ክመጽእ እንከሎ ከምዛ ዘይጸንሐት ኩሉ ኣጠፋፊኣ ትድቅስ። ኣብቲ ከም ሰብ ሓዳር መጠን ኣብ ክራኸብሉ ዝብገሱ እውን ሓሚመ ኣለኹ፣ ከምዚ ኮይነ ኣለኹ እናበለት ምኽንያታት ክተብዝሕ ካብ ኣካላት ዓወት ክትርሕቕ ጀመረት። ዓወት ነገራት እናበርትዖ ምስ መጸ ኮፍ ኣቢሉ ከዛርባ ወሰነ። ሊዱ፣ ሓዳርና ጽቡቕ የለን። ከምዚ ኢልና ክንቅጽል ንዓኺ ጽቡቕ ኣይኮነ፣ ንዓይ እውን ከምኡ። እንተ ደኣ ዘይትደልይኒ ኾንኪ ብሰላማዊ መንገዲ ዘይንፈላለ። ንስኺ ህይወትኪ ትመርሒ፣ ኣነ እውን ህይወተይ ይመርሕ። ኢሉ ዘሎ ኩነታት ኣካይድኦም ናይ ሰብ ሓዳር ከም ዘይኮነ፣ ኣብ ሓደ ፍታሕ ዝኾኖም መፍትሒ ክበጽሑ ከም ዘለዎም ጉዱእ ስምዒቱ ኣካፈላ። ይቕሬታ፣ ኣነ ኣጋጣሚ ስለ ተጸልኣኒ እምበር ካልእ ኣይኮነን። ኣነ ምሳኻ ክቕጽል እየ ዝደሊ። ብምባል ሊድያ ኣብ ፍቕሪ ዓወት ከም ዘላ ኣረጋገጸትሉ። ኣይጸንሐትን እውን ናብቲ ጥዑም ባህርያታ ተመሊሳ፣ ንዓወት ብዘሐጉስ ኣብ ኣቀራርባኣ ይኹን ኣብ ልዕሊኡ ዘለዋ ተገዳስነት ግልጽቲ ኮይና ተዕልሎ፣ ኮታስ ከምቲ ዓወት ክትኮኖ ዝደሊ ኮይና ኣብ ገዛ ጽቡቕ ክትዋሳእ ጀመረት። እንተቲ ንሱ ክፈልጣ ወይ ክግምታ ዘይክእል፣ ማለት ኣብ ናይ ስራሕ ሰዓታት ግዜኡ እንታይ ትገብር ግን ንሳን ፈጣርን ይፈልጥዎ። ሓደ መዓልቲ ግን ዓወት ናብ ስራሕ ክወፍር ኢሉ ኣብ ዝተበገሰሉ ናይ ኣጋጣሚ ሞባይሉ ቻርጅ ስለ ዝወደአት፣ ምስ ሓደ ዓርኩ ኮይኖም ሙዚቃ እናሰምዑ ክኸዱ ስለ ዝደለዩ፣ ሊድያ ሞባይላ ንኽሰምዑላ ክትህቦም ሓተትዋ። ሊድያ ድማ ገለ ዝረስዓቶ ከም ዘለዋ ከይዘከረት ሞባይላ ሃበቶም። ብኸምዚ ድማ ሙዚቃ እናሰምዑ ጎኒ ጎኒ ድማ ብዕላል እናቋሰይዎ መንገዲ ብጽቡቕ መንፈስ ተተሓሓዝዎ። ኮይኑ ግን ዝጀመርዎ መንገዲ ከይተፋረቐ እታ ነውራም ሞባይል ሊድያ ጉዳ ከተርኢ ማዕጾ ነገር ክትኳኳሕ ጀመረት። ሓደ መተዓቢቶም ካብ ብንእስነቶም ንሊድያን ዓወትን ጽቡቕ ገይሩ ዝፈልጦም ብተደጋጋሚ ግዜ ናብ ናይ ሊድያ ሞባይል ክድውል ጀመረ። ዓወት ይዝውር ስለ ዝነበረ ክቕበሎ ኣይመረጸን። እቲ ዝድውል ዝነበረ ወዲ ግን ሞባይል ምስ ሊድያ ዘላ መሲልዎ እዩ ብዙሕ ግዜ ደጋጊሙ ዝደወለ። ከም ሓሳቡ ድማ ሊድያ ስለ ዘይተቐበለቶ ኣንጸርጺሩ ሕጂ ክደግሞ ብዘይግባእ ጽዩፍ ጸርፊ ንሊድያ ጸረፋ። ኣብ ከምዚ ኣጋጣሚ እምበኣር ዓወት ዘይኮነ እቲ ምስኡ ዝነበረ ወዲ ቀዲሙ ነታ መልእኽቲ ማለት ነታ ቴክስት ኣንበባ። እቲ ወዲ ኣይጸንሐን፣ እንታይ ዝበልዎ ወዲ ሰበይቲ እዩ ከምዚ ኢሉ ዝጽሕፍ ብምባል ብኣግርሞት ናብ ዓወት እናጠመተ ተዛረበ። ዓወት ብዙሕ ኣየቕለበሉን፣ ደሓን ሓደ መተዓቢትና እዩ ንኽላገጽ ኢሉ እዩ ዝኸውን ኢሉ ነቲ ከቢድ ቃል ሸለል ኢልካ ብዘይሕለፍ ሸለል ኢሉ ክሓልፎ ፈተነ። ዓወትን ዓርኩን ኣብቲ ዝደለይዎ ቦታ ምስ በጽሑ፣ መኪንኡ እውን ድሕሪ ምዕሻጉ ነቲ ዝመጽእ ዝነበረ መልእኽቲ ንምርኣይ ሞባይል ሊድያ ከፊቱ ናብቲ ናይ መልእኽቲ ስፍራ ኣተወ። እንተኾነ ግን ነቲ ኩነታት ምስ ኣስተውዓለሉ እቲ ዝጸሓሓፍሉ ዝነበሩ ሰዓታት ልክዕ እቲ ዓወት ናብ ስራሕ ዝኸደሉ ሰዓታት እዩ ነይሩ። እቲ መተዓቢቶም እውን ቴሌፎን ምስ ሊድያ ዘላ መሲልዎ ዒራ ዓወት የለን ኢሉ ኣፉ ዘዝሃቦ ዝለመዶ ጽሑፋት እዩ ዝጽሕፍ ነይሩ። ሊድያ ግዲ ጉድኪ ጠቓልዕ ኢልዋ ኣይጸንሐን። ዓወት ነቲ መልእኽታት ንምርኣይ ናብ ላዕሊ እንተተንቀሳቐሰ ንምእማኑ ዘጸግም ሕርቃን ስምዒትካ ሰማይ ዘብጽሕ ዘይተጸበዮ ነገር ጸንሖ። ዓወት የማን ጸጋም ቁሊሕሊሕ በለ። ኣበይ ከም ዘሎ ነብሱ ክደልያ ጀመረ። ሊድያ ኣብ ጥቕኡ እንተትጸንሕ እንታይ ከም ዝገብራ ኣይፈልጥን። ብኣግኡ እታ መዓልቲ እቲኣ ብጽቡቕ ከም ዘይውዕላ ተረድኣቶ። ደጊሙ ናብታ ሞባይላ ተመልሰ። ዓይነይ ድዩ ብምባል ነቲ ደጊሙ ክርእዮ ዘይደለየ ምስቲ ነቲ መተዓቢተይ ዓርከይ ዝብሎ ነንሕድሕዶም ዝሳደድዎ ዝነበሩ ጽዩፍ ቪድዮታት ዝረኣዮ ሕልሚ ኮይኑ ስለ ዝተሰምዖ ደጊሙ ግን ሓቅነቱ ኣረጋገጸ። ንሱ ጥራይ እውን ከይኣክል ኣብቲ መልእኽትታት ንኽራኸቡ ከም ዝተናፋፈቑ ኣብቲ ድሕሪ ወርሒ ኣብ ከባቢ እንዳ ዓወት ገዛውቲ ዝፍጸም መርዓ ምስቲ ናይ መርዓ ዝተኣሳሰር ናይ ሙዚቃ ጉዳይ ክመጽእ ምዃኑ ሽዑ ክራኸቡ ከም ዝወድእዎ ዘርኢ ጽሑፋት ረኣየ። ዓወት ስምዒቱ ክቆጻጸሮ ኣይከኣለን። ሽዑ ንሽዑ እውን ነቲ ዓርከይ መተዓቢተይ ዝብሎ ደወለሉ። ናይ ብሓቂ ተኾርዕ ተሐጉስ እሙን ዓርኪ መተዓቢቲ ኣብ መንጎ ሰብ ሓዳር ኣቲኻ ጽዩፍ ነገር ትገብር። ዓወት እዩ ብሕርቃን ውሑድ ዘይበሃል ጸርፊ ዘዝነበሉ። እቲ መተዓቢቲ እውን ንጸወታ ኢሉ ከም ዝጸሓፎ ኣመኽንዩ እኳ እንተተዛረበ እቲ ጉዳይ ውዒሉ ሓዲሩ ሓቂ ምዃኑ ከም ዘይተርፎ ተገንዚቡ ነቲ ናይ ዓወት ጸርፊ ክጻወሮ ስለ ዘይከኣለ ኣፉ ኣይኣደበን። ንሱ እውን ተጻረፈ። ኣብ መንጎ ናይ ቃላት ባእሶም እምበኣር መሊሱ ዓወት ዘይፈልጦ ካልእ ጉድ ዝዳሕዳሓሉ። ኪድ ሰበይትኻ ደኣ ክንደይ እንድዮም ዝዕንድሩላ ዘለዉ? እንታይ ንዓይ ትዛረበኒ? ፈዛዝ ቋሕማም ኢሉ ኣብ ልዕሊ እቲ ናቱ ጌጋ ናይ ካልኦት ጉድ ከም ዘሎ በቲ ዓጽሚ ዝሰብር ዘረብኡ ኣብ ሓደ ህሞት ብዙሕ መርድእ ኣርድኦ። ነቲ ነዲሩ ዝነበረ ኣካላት ዓወት ድማ ካልእ ነድሪ ወሰኸሉ። ዓወት ነቲ ዘስካሕክሕ እንኳይዶ ኣብ ነብስኻ ኣብ ስድራኻ ኣጋጢሙ ኣብ ናይ ጓና ህይወት ሰሚዕካዮ እኳ ርእስኻ ዘሕምም ኣብ ሓዳሩ ከም ዘጋጠሞ ምስ ኣረጋገጸ ክረጋጋእ ማለት ዘይንቡር ተርእዮ ጥራይ ዘይኮነ ዘይሕለም ሕልሚ እዩ። በዚዩ ድማ ዓወት ስርሑ ከም ንቡር ክሰርሕ ከም ዘይክእል ተረዲኡ ርእሱ ከም ዝሓመመ ኣፍሊጡ ካብ ስራሕቱ ፍቓድ ረኺቡ ንዓርኩ ተፋንዩ ንገዝኡ ተመልሰ። ጌጋ ሓቀኛ ዛንታ። ጸሓፍን ተራኽን ራሞን ንጉሰ። ዓወት ሕራይ ኪድ ንገዛኻ የዕርፍ ዝብል ካብ ስራሕቱ ፍቓድ ምስ ረኸበ ምስቲ ዓጋተ ኣልቦ ሕርቃን ስምዒቱ እናተሃንደደ እዩ ናብ ገዝኡ ምሪሑ። እታ ወፊሩ ክሳብ ዝምለስ ኣብ ገዝኣ ትጸንሖ ዝነበረት በዓልቲ ቤቱ ሊድያ ገለ እኳ ነብሳ ከይነገራ ወጺኣ ከይጸንሐት ኣብ ገዝኣያ ብሰንክታ ኣስጊላ እንከላ ዝሃበቶም ነውራም ሞባይላ ጉዳ ክትቅበል መሬት ከም ቀደሙ ደሓን እዩ ዘሎ ኢላ ኣብ ገዝኣ ጸንሓቶም። ዓወት ንቡር ሰላምታ ሂቡ ከመይ ከም ዝጸንሐት ሓቲቱ ክዳውንቱ ቀይሩ ኮፍ ኣቢሉ ከዛርባ ምሕሳብ ማለት ምግማት ወይ ምእማት ትብል ቃል ካብ ኣእምሮኡ ዝተሓኸኸ ሰብ ጥራይ ክኸውን ዘለዎ። ዓወት ምስ ፍርቂ ውንኡ ገዝኡ ኣተወ። ሊድያ ትኸዶ ስለ ዘይነበራ ገዝኣ ጸንሓቶ። ንምንታይ ቀልጢፉ ካብ ስርሑ ተመሊሱ እውን ክትሓቶ ዕድል ኣይገበረትን። ዓወት ሞባይላ ከፊቱ እቲ ኩሉ ትሳደዶ ጽሑፋት ኣርእዩ እንታይ እዩ ዝበላ። ሊድያ ከምቲ ንቡር ዝኾነ ናይ ስንባደ ምልክት ኣብ ገጻ ኣይተነበን። እኳ ደኣ ብርእሰ ተኣማንነት እዚ ደኣ ኖርማል ጸወታ እንድዩ በለቶ። ዓወት ኣብ ርእሲ ሕርቃን ሕርቃን ተወሲኽዎ፣ ነቲ ኩሉ ቪድዮታት እናረኣየ፣ "ከመይ ማለት ኖርማል? እዚ ጽሑፋት፣ እዚ ቪድዮታትሲ ኖርማል? እቲ ቪድዮ ኮል እተዕልልዎ እውን ጥራሕ ነብስኺ ከም ትዕልልዮ ዝፈልጥ" ብምባል ብነድሪ ኣፋጠጠላ። ሊድያ ግብራ ፈሊጣ ኣፋ ኣይኣደበትን፣ ክትመላለሶ እውን ጀመረት። ዓወት ሕርቃኑ ምቁጽጻር ስኢኑ፣ በቲ ኣብ ጥቕኡ ዝጸንሖ ንውሕ ዝበለ ገመድ ቻርጀር ሞባይል ገይሩ ክሳብ ስምብራት ዝገድፍ ዳርጋ ምሉእ ነብሳ ብጣዕሚ ሃረማ። ንሱ ከይኣኽሎ እውን እዛ ሰብ እዚኣ ኣይትቕየርን እያ ብምባል እቲ ትሳደዶ ዝነበረት ንወላዲታን ወደኮኣን ሰደደሎም። ስድራ ሊድያ ናብቲ ወዲ ብምድዋል ነቲ ወዲ ኣዘራሪቦም እቲ ዝኾነ ስለ ዝኾነ ዓወት ደጊሙ ምሕረት ክገብረላ ብዙሕ ተዛሪቦም ለመንዎ። ዓወት ነቲ ብተደጋጋሚ ዝመጾ ዝነበረ ዘረባ ምስቲ ሊድያ ተጋግየ ኢላ ይቕሬታ ዝሓተተቶ ንምሸቱ ተቐቢልዎ ደጊሞም ተዓረቑ። እታ እትጠላም ዓርኪ ዓወት ዝውዕለላ መርዓ ካብቲ ዝነበራ መዓልታት ተፋሪቓ ስለ ዝነበረት፣ ዓወት ድማ ንኽመጽእ ይጽበዮ ነበረ። እንተኾነ ግን ዓወት ኩሉ ተደራሪብዎ ውሽጡ ጽቡቕ ኣይነበረን። ንገለ መዓልታት ካብ ገዝኡ ወጺኡ ምስ ኣዕሩኽቱ ክጸንሕ ከም ዝወሰነ ንሊድያ ነጊሩ፣ ክልተ ሰሙን ምስ ኣዕሩኽቱ ቀንዩ፣ እታ መርዓ መተዓቢቶም ዝውዕለላ መዓልቲ ድማ ኣኸለት። ዓወት ኣብ ውሽጡ ዝርብሾ ዝነበረ ግን፣ እቲ ወዲ ኣብ ሓዳሩ ዝፈጸሞ በደላት ካብ ኣእምሮኡ ስለ ዘይወጽኣሉ፣ ብምኽንያት እቲ መርዓ ናብቲ ገዛውቶም ምስ መጸ፣ ኣበይ ይኣቱ፣ ናበይ ይኸይድ፣ ካብታ ንሱ ዝስቀለላ ባቡር ሰዓት ክንደይ ተበጊሱ፣ ሰዓት ክንደይ ናብቲ ንሶም ዝቕመጥሉ ከባቢ ይበጽሕ፣ ምስ በጽሐ ድማ ናበይ ይኸይድ፣ ኮታስ ኩሉ ጉዕዞኡ ዝከታተሉ ሰባት ገይሩሉ። እቲ ወዲ ድማ ኣብታ ዝደልያ ሰዓት ናብቲ እንዳ ዓወት ዝቕመጠሉ ከባቢ በጽሐ። እቶም ዓወት ክከታተልዎ ዝሰደዶም ሰባት ድማ እግሪ እግሩ ብምኻድ ተኸታተልዎ። ናብ እንዳ ዓወት ገዛ ከይላገሰ ድማ ናብ ካልእ ዘይፈልጥዎ ገዛ ከደ። ዓወትን ሊድያን ቅድሚ እቲ ኩሉ ዘጋጠመ ብምኽንያት እቲ መርዓ፣ ሊድያ ኣብቲ መርዓ መሓዛ ኮይና ክትውዕል ወዲኣቶ ስለ ዝነበረት፣ ዓወት ድሕሪ ካብ ስርሑ ምፍዳሱ ፍርቂ ለይትን ፈረቓን ንገዛኣ መጺኡ ቆልዓ ክሕዘላ ተሰማሚዖም ብምንባሮም፣ ሊድያ ናብ ዓወት ደዊላ ገዝኦም ብዙሓት ኣጋይሽ ስለ ዝሓድርዎ መደቀሲ ስለ ዘየለ፣ ኣነ እውን ጸጉረይ ክስፈ ኣብቲ እንዳ መሻጢት ስለ ዝሓድር፣ ቆልዓ ኣብ እንዳ የዕሩኽትኻ ምሳኻ ይሕደር በለቶ። ዓወት ንዘረባ ሊድያ ክቕበሎ ኣይከኣለን። ካብ ውላድኪ ዝዓቢ ጋሻ ረኺብክስ፣ ውላድኪ ኣብ ደገ ገዲፍኪ ካልኦት ሰባት ገዛ ክሓድርዎ ብጣዕሚ ትጋገዪ ኣለኺ ብምባል ነቲ ሰለስተ ክፍልታት ዝነበሮ ገፊሕ ገዝኦም ማዕረ ክንደይ ብዙሓት ሰባት ክሓድርዎ ከም ዝኽእሉ ብውሽጡ እናተገረመ፣ ትገብሮ ዝነበረት ጽቡቕ ከም ዘይኮነ እኳ እንተተዛረባ፣ ኣማሲኡ ግን ውዕሎም ኣየፍረሰን፣ ንድላያ ፈጸመላ። ሊድያ ኣብታ ናይ መወዳእታ ባቡር ናይ ገዛውቶም ኣብ ትመጸሉ ሰዓታት እናቐረበ ምስ ከደ፣ ልዕሊ ንቡር ሸበድበድ ክትብል ጀመረት። ደንጉየ ኣለኹ፣ ይጽበያኒ ኣለዋ፣ ነብሰይ ከይተሓጸብኩ ሰዓት ከይዱ፣ እንካ ቆልዓ ሓዞ እናበለት ብጣዕሚ ትርበሽ ነይራ። ዓወት መኪና ስለ ዝነበሮ፣ መኪና ገይረ ዘየብጽሓኪ፣ እንታይ ማዕረ ክንድዚ ትርበሺ እኳ እንተበላ፣ በዚ ገይረ ክኸይድ፣ ዝማልኦ እንጀራ ኣሎ፣ ገለ ዶ እናበለት፣ ዓወት ከብጽሓ ድላይ ከም ዘይብላ ብተዘዋዋሪ መንገዲ ትምልሰሉ ነበረት። ብኸምዚ ድማ ዓወት ንሊድያ ኣፋንዩ፣ ምስቲ ናይ ባቡር ትመጸሉ ሰዓታት ሊድያ ትርበሾ ዝነበረት ስለ ዘይተዋሕጠሉ፣ መኪንኡ ኣብቲ ጥቓ እንዳ ባቡር መውረዲ ዓሺጉ ከባቢኡ ክከታተል ጀሚሩ። ብዙሕ ከይጸንሐ ድማ ሓደ ኦርጋን ዝሓዘ ካብታ ባቡር ክወርድ ብማዕዶ ረኣዮ። ናብኡ ብምቕራብ ድማ ሰላምታ ተለዋዊጦም፣ ዓወት ናብቲ ኣብቲ ግዜ እቲ ደቁ ዘመርዖ ዝነበረ ኣቦ ሽም ጸዊዑ ናብኡ ከም ዝመጸ ይሓቶ። እቲ ኦርጋኒስታ ድማ ብልክዕ ናብኡ ኢሉ ከም ዝመጸ ምስ ነገሮ፣ ዓወት መኪና ከም ዝሓዘ ከብጽሖ እውን ከም ዝኽእል ምስ ነገሮ፣ እቲ ኦርጋኒስታ ግን ካልኦት ሰባት ክወስድዎ ይመጹ ከም ዘለዉ ሓበሮ። ዓወት ድማ ካብቲ ከባቢ ርሕቕ ኢሉ ምክትታሉ ቀጸለ። ዓወት ካብቲ ዝፈርሖን ዝጠርጠሮን ኣይወጸን። ብማዕዶ ኣብ ምክትታል እንከሎ፣ ዝተጸበዮ ግን ክኸውን ዘይደለዮ ነገር ብዓይኑ ረኣየ። እታ ብዙሓት ኣጋይሽ ገዛና ክሓድርዎ እዮም፣ እታ ናብ እንዳ መሻጢት ክኸይድ እየ፣ ብዙሕ ጉዳያት ኣለኒ ትብል ዝነበረት ሊድያ፣ ነቲ ኦርጋኒስታ ተቐቢላ ተሓቋቒፎም ተሰዓዒሞም ንገዛኣ ክትወስዶ ብዓይኑ ረኣየ። ዓወት ሕርቃኑ ተጻዊሩ፣ ምስቲ ኣብ ጎኑ ዝነበረ ህጻን ወዱ መሊሱ ኣሰሮም ስዒቡ ናብ ገዛ ኣትዮም እውን ገለ ካብቲ ዝገብርዎ ዝነበሩ ብሓንሳብ ክድረሩ፣ ቢራ ክትቀድሓሉ ሓሓሊፉ ይዕዘቦም ነበረ። ዓወት ቀልጢፉ ዝኾነ ስጉምቲ ክወስድ ኣይደለየን። ናብ የዕሩኽቱ ከይዱ፣ ንኽልተ ካብ የዕሩኽቱ ጽባሕ ንግሆ ዝኾነ ከየጋጥም ብምባል እቲ ዘጋጠመ ነገሮም። ብሓንሳብ ድማ ተተሓሒዞም ናብቲ ሊድያ ብሕቡእ እትገብሮ ዝነበረት መንበሪ ገዛ ዓወት ኣምርሑ። ዓወት ምስ የዕርኽቱ ኣብ ቀጽሪ ገዝኡ በጺሑ፣ ሊድያ ንኽትከፍቶም ድማ ክኩሕኩሑ ጀመሩ። ሊድያ ግን ከምዛ ዘይሰምዐት ኣስቀጠት። ዓወትን የዕርኽቱን ደጊሞም ደጋጊሞም ኳሕኩሑ። መልሲ ግን የለን። ዳርጋ ልዕሊ 20 ደቂቕ ዝኸውን ምስ ኳሕኩሑ፣ ዓወት ንሊድያ ናብ ፖሊስ ከም ዝደወለ፣ በቲ ትገብሮ ዘላ እንተቐጺላ እውን ንወዶም ከም ዝወስድዎ፣ ንዓኣ እውን ዝኸፍአ ገበን ከም ዝመጻ ዓው ኢሉ ምስ ተጠንቀቓ፣ እቲ ወዲ ኣብ ሳሎን፣ ሊድያ ድማ ኣብ ዓራታ ደቂሶም ከም ዝጸንሑ ከተምስል፣ "እንታይ ኮንካ? ደሓን ዲኻ? እንታይ ኮንካ?" እናበለት ሕጊ ስነ ጽሑፍ ዘየማልአት ድርሰት ክትደርስ ፈተነት። ዓወት እቲ ዝተጸበየ ወዲ፣ ማለት እቲ ዘየድሊ ጽሑፋትን ቪድዮታትን ዝሰደላ ዝነበረ፣ ናብ ካልእ ገዛ ከይዱ፣ ነቲ ዘይተጸበዮ ኦርጋኒስታ ድማ ኣብ ገዝኡ ኣራጢጡ ጸንሖ። እቲ ወዲ ድማ ከምዛ ዝደቀሰ ኣብ ሳሎን ኣንሶላ ተኸዲኑ ጸንሖ። ዓወት ጸርፊ ብዝተሓወሶ ካብቲ ደቂስሉ ዝነበረ ሳሎን ኣንሶልኡ ገፊፉ ኣተንስኦ። ሊድያ ናብትን ናብትን እናበለት፣ "እንታይ ዓይነት ሰብ ኢኻ? ጋሻ ዘይተኸብር" ዝዓይነቱ ብዙሕ ዘረባ ክትዛረብ ጀመረት። ሓደ ካብቶም የዕሩኽቲ ዓወት ድማ፣ "ሱቕ በሊ፣ ሰብኣይ ሓኒቕኪ ከም ጸናሕኪ ምርግጋጽ ዘድልዮ ኣይኮነን" ኢሉ ብሕርቃን መለሰላ። ዓወት ናብቲ ምስ በዓልቲ ቃል ኪዳኑ ዝጸንሖ ወዲ እናፋጠጠ፣ "እንታዋይ ኢኻ ንስኻ? ሓዋ ዲኻ? ቤተሰባ ዲኻ? እንታዋይ ኢኻ?" ኢሉ ካብ ኩሉ ነጻ ዝኾነ ዝምድና ከም ዘለዎ እናፈለጠ ሓተቶ። እቲ ወዲ ክንዲ ዝስተር ይግተር እዩ ነገሩ፣ ኣብ ትሕቲ ሰለስተ ኣጉባዝ ከም ዘሎ ረሲዑ፣ "እንታይ ይምልከተካ?" ክብል ብድፍረት መለሰሉ። ዓወት ብመልሲ ናይቲ ወዲ እናተገረመ፣ "እንታይ ይምልከተካ? እዚ ኣብ ልዕሌኻ ዘሎ ባነር ትሪኦ ዶ ኣለኻ? መን ይብል ኣሎ እቲ ሽም?" ብምባል ደጊሙ ክሓስበሉ፣ ኣብ እንዳ መን ገዛ ከም ዘሎ ንነብሱ ከዘኻኽራ ኣዘኻኸሮ። እቲ ወዲ ሕጂ እውን ኣይተበራበረን ይመስል። "እሞ እንታይ ትብለኒ ኣለኻ ሕጂ?" በሎ። ዓወት "ኣብ ገዛይ ምስ ሰበይተይ ትጸንሓኒ እንታዋይ ኢኻ?" እናበለ ደጋጊሙ ሓተቶ። ዘዕግብ መልሲ ምስ ሰኣንሉ፣ ከምጽኣሎም እውን ከም ዘይክእል ተገንዚቦም፣ ሰለስቲኦም ብሓንሳብ ሓነቕዎ። ኣማራጺ ነበሮን። እቲ ወዲ ንሊድያ ኣብ ፌስቡክ ከም ዝፈልጣ፣ "ከምዚኣ መርዓ ኣላትኒ ምስ በልክዋ፣ ምሳይ ክትሓድር ትኽእል ኢኻ ኢላትኒ፣ ተሰማሚዕና፣ ኣነ ድማ መጺአ" ብምባል ምኽንያት ናብ እንዳ ዓወት ገዛ መምጽኢኡ ብሕጽር ዝበለ ተናዘዘ። እዚ ኩሉ ክኸውን ዓወት ንጭብጢ ክኾኖ፣ ድሮ ሞባይሉ ድምጺ ካብ ምምላእ ኣይቋረጸትን። ዓወት ናይቲ ወዲ ዘረባ ሰሚዑ ንኽሪኦ ስለ ዝጸልኦ፣ ካብ ገዝኡ ንኽወጽኣሉ ነገሮ። ወየ ወዲ እንተስ ኣብ ደገ ካልእ ሰብ ከይጸንሖ ፈሪሑ፣ እንተስ መኸዲ ከም ዘይብሉ ፈሊጡ ናበይ ክወጽእ ብምባል ምውጻእ ኣበየ። ዓወት ውሽጡ ጽቡቕ ከም ዘየለ፣ ነቲ ወዲ እውን ክሪኦ ከም ዘይደሊ ሓውሲ ለበዋ ዝመስል ቃላቱ ተዛረቦ። እቲ ወዲ ሕጂ እውን ናይ ምንቅስቓስ ምልክት ክገብር ኣይከኣለን። ሕርቃኑ ክቆጻጸር ዘይከኣለ ዓወት ካብቲ ኣብ ከባቢኡ ዝነበረ ጥርሙዝ ገይሩ ርእሱ ሃረሞ። ካብኡ ዝኸፍእ ከይመጾ ብምስጋእ እቲ ወዲ ኣይጸንሐን ካብቲ ገዛ ሃዲሙ ወጺኡ። ከይተፈለጦ ድማ ሞባይሉን ቦርቶፊልኡን ኣብ መሬት ወደቓ። ነዚ ዝረኣየ ዓወት ድማ ማንም ከይረኣዮ ኣልዒሉ ኣብ ጅቡኡ ገበረን። ሊድያ በቲ ዓወት ኣብ ልዕሊ እቲ ወዲ ዝገበሮ ኣመኽንያ ዘየድሊ መረርቲ ቃላት ንዓወት ትድርብየሉ ስለ ዝነበረት፣ ዓወት ሕጂ እውን ሕርቃኑ ተቖጻጸሮን። ነታ ኣብ ጣውላ ዝነበረት ናይቲ ወዲ ኦርጋን ኣልዒሉ ናብ መሬት ብምድርባይ ኣብ ክልተ ሰበራ። የዕሩኽ ዓወት ድማ መሊሱ ዝኾነ ከይውስኽ ሰጊኦም ሒዞሞ ንገዝኦም ወሰድዎ። እታ ብዙሕ ጸገማት ዘምጸት መዓልቲ ቀዳም ኣኺላ። ሊድያ ድማ ንመርዓ ክትከይድ ናብ ዓወት ደዊላ፣ "ቆልዓ ትሕዞ ዲኻ?" በለቶ። ዓወት ገና ኣብ ሕርቃን ስለ ዝነበረ፣ "ኪዲ ኣይሕዞን እየ" በላ። ነቲ ውላዶም ምስ ጎረባብቲ ገዲፋቶ፣ ሊድያ ከም መሓዛ፣ ዓወት ምስ ኣዕሩኽቱ ድማ ኣብቲ መርዓ ከም ዕዱማት ኮይኖም ተረኽቡ። እቲ ኦርጋኒስታ ዋላ ሰዓታት መደብ ናይቲ መርዓ ይጎሰስ እምበር፣ ምስ መሳርሕቱ ኮይኑ ድሮ መኪና ገይሮም ካብ ካልእ ቦታ ካልእ ኦርጋን ኣምጺኦም ነበሩ። ኮይኑ ድማ ንዓወት ምስ ረኸቦ፣ ሞባይሉን ቦርቶፊልኡን ከም ዝጠፍኦ ምስኡ እንተላ ክህቦ ሓተቶ። ዓወት ሕጂ እውን ናብ ንቡር ስለ ዘይተመልሰ፣ "ኪድ መሓረኒ ኣይረኣኹን" በሎ። ዓወት ንደገ ወጺኡ ናብ ኣባት ነብሶምን ወደኮኣን ብምድዋል እቲ ዘጋጠመ ንኽፈልጥዎ ናብቲ ዝነበሮ ቦታ ጸውዖም። እቶም ነገር ናይ እንዳ ዓወት ዘይተጋደፎም ኣባት ነብሶምን ወደኮኣን ድማ ከምቲ ዝቐደመ ዝገደፉ ገዲፎም ክሽምግሉ መጹ። ነቲ ወዲ እውን ካብ ውሽጢ ጸዊዖም እቲ ሓቂ ተዛረብ በልዎ። ልክዕ ከምቲ ናይቲ ዝሓለፈ ኣቤል ዝተባህለ ወዲ ድማ ብፌስቡክ ከም ዝፈልጣ ተዛረበ። እቲ ኦርጋኒስታ ኣብ መወዳእታ ዝብሎ ኢሉ ግን፣ "እዛ ሰብ እዚኣ ንዓኻ ትኸውን ኣይኮነትን፣ ኣነ ናብ ገዛ ካልእ ደልየ መጽየ፣ ንሱ ኸኣ ተረዳዲእና ኢና" ብምባል ካልእ ክዛረቦ ዝኽእል ከም ዘይብሉ ተዛሪቡ ዘረብኡ ዓጸወ። ኣብቲ ሰዓት እቲ እውን ጉዳይ ሞባይሉን ቦርቶፊሉን ተላዕለ። ዓወት ክህቦ ኣይደለየን፣ ክሰብራ ተደናደነ። ወላ ኣባት ነብሱ ሓሪቑ ስለ ዝነበረ በላ ስበራ በሎ። ዓወት ኣይጸንሐን፣ ናብ መሬት ብሓይሊ ብምህራም ክሳብ ኣንፈታ ዝጠፍእ ሰባበራ። ኣይጸንሐን ድማ ሕጂ ናሃለትካ ሞባይልካ በሎ። በዚ ተሓራሪቖም ድማ ምስቲ ኦርጋኒስታ ተዋጠጡ። ሓዞ ሓዞ ምስ ኮነ ግን ኣተዓረቕዎም። ብኸምዚ ድማ መርዓ ከምቲ ንቡር ይቕጽል ነበረ። ዓወት ግን ነገራት ብውሽጡ ከቕስንዎ ስለ ዘይከኣሉ ብብዝሒ መስተ ይሰቲ ነይሩ። ዕዱማትን ሰብ ውራይን ድማ ምድረ ሰማይ ሰላም ኣሎ ኢሎም ነታ ዘይትድገም ዕለት ከማዕርጉ ዘውፅኡ ኣውፂኦም ዝገደፉ ገዲፎም ኣብ ሓጎስን ደስታን እዮም ነይሮም። ዓወት ምስ ኣዕርኽቱ ግን ከም ሰቦም ዝስዕስዑ ኣምሲሎም እናሳዕስዑ ናብ መንጎ እቲ እኩብ ህዝቢ ኣትዮም። ብዘይክኦም ድማ ኩሎም እቶም ዝስዕስዑ ዝነበሩ ኣብ ገጾም ፍሽኽታን ሰሓቕን ይንበብ ነበረ። ብዙሕ ከይጸንሐ ግን እቲ ዝነበረ ፍሽኽታ ንእለቱ በነነ። ዓወትን የዕርኽቱን ሓደ ካብቲ ክስዕስዑ ካፍ ኮፍ መበሊኦም ዝተስእሉ ምኽንያት ኩሎም ተወዳዲቦም ነቲ ባንዲ ፋሕ ንምባል እዩ ነይሩ። መን ጀሚርዎ ዘይተፈልጠ ድማ ነቲ ባንዲ ከም ዘይነበረ ገይሮም ፋሕፋሕ ኣበልዎ። ብዙሕ ንብረት ተሰባበሩ። እቲ ኣብ ሓጎስ ዝነበረ ህዝቢ ብሓንሳብ ናብ ክብን ለጠቕን ዝብል ዝነበረ ኣውያት ተቐየረ። እቲ ዘጻውት ዝነበረ ወዲ ማለት እቲ ዓርኩን መተዓቢቱን ዝነበረ እዩ። ዓወት ምስ ኣዕርኽቱ ድማ ናብ ምትህርራም ኣተዉ። ነቲ መተዓቢቶም ዝነበረ ዓወት ምስ ጸፍዖ ወላ ሓንቲ ይበለን። መሊሱ እኳ ደኣ ሱቕ ኢሉ ህረመኒ በሎ። ነቲ ኦርጋኒስታ እውን ዓወት ምስ ኣዕርኽቱ ኮይኖም ተበራርዮም ሃረምዎ። በዚ ድማ እቲ ውራይ ፋሕፋሕ ኢሉ ከም ዘይወቂቡን ማዕሪጉን ዝነበረ ተበላሸወ። Nara Bros. ዓወት ምስ ኣዕርኽቱ ድሕሪ እቲ ነቲ መርዓ ከም ዝበላሾ ምስ ገበርዎ፣ ድሕሪ ክንደይ ገለ ሰባት ከረጋግእዎም ክዓርቅዎም ኢሎም ንደገ ሒዞሞም ወጹ። ንጽባሒቱ ሰንበት ንግሆ ብዙሓት ሰባት መጺኦም እዚ ጉዳይ ብምርድዳእ ክፍታሕ ኣለዎ ተባሂሉ። ዓወት ግን እንተደልዮም ብፖሊስ ይምጹ፣ እንተደልዮም ብኻልእ ይምጹ፣ ኣነ ክረዳዳእ ኣይክእልን እየ ኢሉ ኣቕበጸ። ዋና ናይቲ ዝተሰብረ ንብረታት ድማ ናብ ፖሊስ ክኸስስ እየ እናበለ ናይቲ ዝተሰብረ ንብረቱ ከዓዲሉ ክዛረብ ጀመረ። እንተኾነ ግን የዕርኽቱን መተዓቢቲ ዓወትን ዝኾኑ ኣብቲ እቲ ዋና ዝተሰብረ ንብረት ዝቕመጠሉ ከተማ ዝቕመጡ ዝነበሩ ብቐጥታ ናብቲ ወዲ ደው ኢሎም፣ "ህይወትካ ትደልያ እንተኾንካ ጽቡቕ፣ ኣይኮነን ግን እንተ ደኣ ናብ ፖሊስ ከመልክት እየ ትብል ኮንካ ኣብ ዘይተፈልጠ ቦታን ሰዓትን ከነሕቕቐካ ኢና" ኢሎም ምስ ኣፈራርሕዎ፣ እቲ ዋና ንብረት እውን ሱቕ በለ። ምስቲ ኦርጋኒስታ ድማ ንሱ ኣብ ርእሲኦም ከም ዘሎ፣ ንሶም እውን ሸለል ከም ዘይብልዎ ተፈኻኺሮም ተፈላለዩ። ብሰንኪ እቲ ዘጋጠመ ባእስን ዕግርግርን ከምኡ እውን እቲ ኦርጋኒስታ ኣብ ካልእ ምሕዳሩን ኦርጋኑ ምስባራን እቲ መደብ ደንጊ ምጅማሩን ኩሉ ተሓዋዊሱ እቲ ጉዳይ ዳርጋ ኩሉ እቲ ኣብቲ መርዓ ዝነበረ ፈሊጥዎ እዩ። ብድሕሪ እዚ ስዒቡ ዝመጸ እምበኣር እቲ ዓቢ ጉዳይ ዓወትን ሊድያን ኮይኑ፣ እቲ ብተደጋጋሚ ሊድያ ትገብሮ ዝነበረት ብዓይኒ ሰብ ቃል ኪዳን ኣይኮነን፣ ብዓይኒ ዝኾነ ተራእዩ ነውሪ ምዃኑ ዝኽሕዶ የለን። ካብ ዝተበጊሶም ድማ ርክብ ዓወትን ሊድያን ብፍትሕ ክዛዘም ኣብ መደምደምታ ተበጽሐ። ገለ መቕርብን ኣባት ነብሶምን ዝርከብዎም ሰባት ድማ ኣብቲ ደስ ዘየብል ኣጋጣሚ ተረኺቦም ቃል ኪዳኖም ብወግዒ ከፍርሱ ተኣኻኸቡ። ኣባት ነብሶም እውን ካብ ሕጂ ንንዮ ኣባት ነብስኺ ኣይኮንኩን፣ ኣቦ ኢልኪ ክትጽውዕኒ እውን ኣይደልን እየ። ከማኺ ዓይነት ሰብ ክሕዝ ኣይደልን። ኣነ ቃል ኪዳን የእስር እምበር ኣየውርድን እየ። ግን እንታይ ይገበር፣ ልዕሊ ዓቕምና ኮይንና። ከይፈተኻ ዘውርድ ኮይኑ፣ ምዒድና መኺርና ምስማዕ ኣቢኺ። ሕጂ እውን ዓበይቲ ሰባት ኣለዉ፣ ንሶም ባዕሎም ኣለውዎ። እዚኣ እያ ቃለይ ኢሉ ኣባት ነብሶም ብጣዕሚ ሕማቕ እናተሰምዖ ዘረብኦም ደምደሙ። ኣብቲ ናይቲ ዝነብርዎ ዓዲ ሕጊ መሰረት በታ ተፈላልዮማ ዝነበሩ እምበር ብወግዒ ከም ዘይተፈላለዩ ነይሩ ዝሕብር ወረቐቶም። በቲ ሃይማኖቶም ዘፍቅዶ መሰረት ግን ብወግዒ ቃል ኪዳኖም ኣፍረሱ። ዓወትን ሊድያን ናብራ በበይንኻ ኣሃዱ ኢሎም ጀመርዎ። ዓወት ሊድያ ኣካይዳኣ መሊሱ ናብ ዝበኣሰ ከየውድቓ ብምስጋእ ከም ሓዋ ኣብ ጎና ኮይኑ ክሕግዛ ፈተነ። ብዘይ ብኡ እውን ፍረ ብርኩ ዝኾነ ውላድ ክልቲኦም ዝኾነ ቆልዓ ኣለዎም። ኣብ ከምዚ ኩነታት ግን ነገራት ክቀያየሩ ጀመሩ። ዓወት ገዝኡ እንከለዎ ዳርጋ ናብ ንቡር ህይወቶም ዝተመልሱ ክመስሉ ንገለ መዓልታት ኣብ ገዝኣ ምስኣ ይውዕል ይሓድር። ቀዳመ ሰንበት ብሓንሳብ ናብ ዝውጻእ ምዝዋር ይኹን ካልእ ይኸዱ። ኮታስ ካልእ ርክብ ዘይብሉ ከም ሓዋ ኮይኑ ምስቲ ዘፍቅሮ ውላዱ ይውዕል ነይሩ። ክሳብ ኩሉ ሰብ ድማ ተፈላሊኹም እንዲኹም፣ እንታይ ደኣ ትገብሩ ኣለኹም እናበለ ንኽልቲኦም ዘይዛረቦም ሰብ ኣይነበረን። ኮይኑ ግን ሊድያ እቲ ምድጋሙ ዘሰልቹ ኣካይዳኣ ገዲፉ ኣይገደፋን ነይሩ። ሓደ ዓርኪ ትሕዝ፣ ምስኡ እውን ትፈላለ። ካልእ እውን ይመጽእ ከምኡ። ኣብ ገዛ መጺኦም መስተ ይሰትዩ። ሊድያ ንዓወት ስለ ዘይትሰምዖ ዝነበረት ምስቶም ናብቲ ገዛ ዝመጹ ዝነበሩ ኣጉባዝ ይበኣስ። ንሱ ጥራይ እውን ኣይኮነን፣ ናብ ዝተፈላለዩ ሃገራት ብብዝሒ ትገይሽ ነይራ። ዓወት ኣካይዳኣ ስለ ዝጸልኦ፣ በጃኺ ካብ ኩሉ ቆልዓ ይብደል ኣሎ፣ ኣካይዳኺ ጸብቒ እናበለ ብተደጋጋሚ ይምዕዳን ይልምናን ነይሩ። ሊድያ መትሓዚ ተሳኢንዋ ይትረፍ ካብቲ ትነብረሉ ዝነበረት ዓዲ ካብ ካልእ ሃገራት እውን ብገለ ዝተላለየቶም ክመጽዋ ጀሚሮም። ቲክቶክ ዝበሃል ኣፕሊኬሽን ምስ ሃበበ ድማ ካብተን ቀንዲ ናይ ቲክቶክ ሰብ ኮይና። ናብ ስነ ጥበብ ዓለም ንምእታው ድማ ኣብ ገለገለ ቪድዮታት ክትሰርሕ ጀመረት። ሓደ መዓልቲ እውን ካብቲ ትቕመጠሉ ሃገር ገሻ ናብ ካልእ ሃገር ክሊፕ ክትሰርሕ ክትከይድ ደልያ ቆልዓ ዝሕዘላ ምስ ሰኣነት ንዓወት ትውከሶ። ዓወት ከም ዘይሕዘላ፣ እቲ ንሳ ኣብ ክሊፕ ትኽፈሎ ባዕሉ ክህባ ከም ዝኽእል፣ ዝሰኣንክዮ ዘይብልኪ ናብ ዘየድልየኪ ስራሕ ኣይትእተዊ፣ እንተ ደኣ ቆልዓ ገዲፍክዮ ኸይድኪ ብሕጊ ክትሕዘኪየ በላ። ሊድያ እቲ ሓሲባቶ ዝነበረት ምኻድ ኣቋረጸቶ። ኣብ ገለ ፊልምታት ኣብቲ ዓዲ ትሰርሖ ዝነበረት ግን ዓወት ቆልዓ ኣብ ምሓዝ ይሕግዛ ነይሩ። ንሳ ድማ ሓንሳብ 3 ሓንሳብ 4 መዓልታት እናሓደረት ትመጾ ነይራ። ድሒሩ ግን ዓወት ቆልዓ ከም ዘይሕዘላ፣ ንትምህርቲ ይኹን ንዝጠቅም ደሓን ኣታዊ ትረኽብሉ እንተዝኸውን ምሓዝኩልኪ፣ ንዘይትረብሕሉ ነካይዳኺ ንዘይጠቅም ግን ክሕግዘኪ ፈቓደኛ ኣይኮንኩን ብምባል ዝገብሮ ዝነበረ ሓገዝ ደው ኣበሎ። ብድሕሪ ገለ መዓልታት እምበኣር ሓደ ካብ ፍሉጣት ደረፍቲ ኤርትራ ዝኾነ ንዓወት የዕሩኽቱ ብስራሕ ንኽጻወት ናብቲ ከባቢኦም ኣምጽእዎ። ቅድሚ 3 መዓልታት ግን ወዶም ሓሚሙ ሕክምና ከይዱ ስለ ዝነበረ ዓወት ናብቲ የዕሩኽቱ ኣዳልዮሞ ዝነበሩ መደብ ብኡ ገይሩ፣ ማለት ብስራሕ ተፈዲሱ ክኸይድ መደብ ስለ ዝነበሮ፣ ናብ ሊድያ ብምድዋል ቆልዓ እንተዘይሓሾ ደውልለይ እሞ እቲ ምኻድ ኣቋሪጸ ካብ ስራሕ ተፈዲሰ ትኽ ኢለ ክመጽእ፣ ኣይኮነን ግን ኣብኡ ከማስየ ምስ በላ ሊድያ ንሓሳባቱ ኣይተቓወመቶን። ቆልዓ ደሓን እዩ ዘሎ፣ ሕራይ ኪድ በለቶ። ዓወት ከም ስምምዖም መሰረት ካብቲ ካብ ስርሑ ናይ ፍርቂ ሰዓት ኣቢሉ ዝኸውን ርሕቐት ዝነበሮ ቦታ ኮንሰርት ኣምርሐ። ነታ ሰዓት ኣብ ዘይመልእ ደዊሉላ ዝነበረ ሊድያ ግን መንገዲ 2 ሰዓት ማለት ካብቲ መንበሪ ገዝኣ ናብቲ ኮንሰርት ዝነበሮ ቦታ በጺሓስ ጓል ገዛ ኮይና ኣብቲ ኮንሰርት ጸንሓቶ። ዓወት ብውሽጡ እምብዛ እናተገረመ ወላ ሓንቲ ክዛረብ ኣይመረጸን። ቆልዓ ኣበይ ከም ዘሎ ምስ ሓተታ ምስ ሓንቲ መሓዝኣ ከም ዝገደፈቶ ትነግሮ። ናይታ መሓዝኣ ቴሌፎን ወሲዱ ናብ ገዛ መሓዝኣ ኸይዱ ነቲ ቆልዓ ንገዝኡ ወሰዶ። ሊድያ ዓርቢ ምሸት ናብኡ ምስ ከደት ቀዳም ሙሉእ መዓልቲ ከይመጸት፣ ሰንበት እውን ናይ ቀትሪ ከይመጸት ምሸት ሰዓት 10 ንገዝኣ መጺኣ። ኮይኑ ግን እታ ሊድያ ቆልዓ ገዲፋትላ ከይዳ ዝነበረት ጓል ድሕሪ ገለ ሰሙናት እቲ ጉዳይ ኮንሰርትን ጉዳይ ወዶምን ዝነበረ ግዜ ናብ ዓወት ደዊላ ይቕሬታ ኢላ ዘረባኣ ብምጅማር፣ ኣብቲ ዝሓለፈ ሊድያ ብዙሕ ናይ ሓወላ ገንዘብ ዝቕበሎ ስለ ዘለኒ ነዚ ቆልዓ ሒዝክለይ ጽንሒ ከም ዝበለታ፣ ለይቲ እውን ድሕሪ እቲ ኮንሰርት ምስ ሓደ ካብ ካልእ ከባቢ ዝመጸ ወዲ ከም ዝመጸታ፣ ምስኡ እውን ብዙሕ ነገር ከም ዝገበሩ፣ ንሱ ጥራይ ከይኣክል እውን እቲ ወዲ ካልኣዩ ስለ ዝነበሮ ኣብዚ ሓንቲ ጓል ኣላትካ ኢሎም ናብ ገዛኣ ከም ዘምጽእዎ፣ እቲ ወዲ እውን ምስኡ ኣብ ዓራት ክትድቅስ ከም ዝደፋፍኣ፣ ንሳ ግን ብተግባሩ ተገሪማ ንምንታይ ከምኡ ይገብር ከም ዘሎ ምስ ሓተተቶ፣ ኣብዚ ሓንቲ ጓል ኣላትካ ኢሎሞ ከም ዝመጸ ምስ ነገራ፣ ኣብ ሳሎን ክትሓድር እንትኽእል ተኾይንካ ጽቡቕ ኣይኮነን ግን ፖሊስ ክጽውዕ ምስ በለቶ ኣብ ሳሎን ከም ዝሓደረ፣ ነቲ ቅድሚ ሕጂ ምስኣ ዋላ ሓንቲ ርክብ ዘይነበሮ ዓወት ዘርዚራ ነገረቶ። ዓወት ሊድያ ድሕሪ ናብ ገዛኣ ምምላሳ፣ ንስኺ ደስ ዝበለኪ ክትገብሪ ትኽእሊ ኢኺ። ነዛ ንህይወትኪ ሕለይላ። ኣነ ንዓኺ ሓልየ ኩሉ ግዜ ዝዛረበኪ። ሕጂ ግን ወደይ ከምዚ ኢሉ ክዓቢ ኣይደልዮን እየ። እዚ ቆልዓ ይብደል ስለ ዘሎ ወደይ ባዕለይ ከዕብዮ ክወስዶ እየ። ንስኺ ደስ ብዝበለኪ ንዓኺ ብዝጥዕም ህይወት ህይወትኪ ምርሒ። ዝኾነ ትብሊ እንተ ደኣ ኮንኪ ብዙሕ ጭብጥታትን ስእልታትን ኣለኒ። ንሱ ከቕርቦ ይኽእል እየ ብምባል ውላዱ ፈትያን ፈቒዳን ክትህቦ ሓተታ። እታ ይቕሬታ ክትብል ወላ ሓንቲ ድፍረት ዘይትስእን ልሳን ሊድያ ግን ከምቲ ዝቐደመ ዝኾነ ክሊፕ ይኹን ፊልም ይኹን ከም ዘይትሰርሕ፣ ናብ ዝኾነ ከም ዘይትወጽእ፣ ንወዳ ኢላ ከም ትነብር፣ ንዓወት እውን ብዙሕ ከም ዝበደለቶ፣ ንሱ እውን ብዙሕ ከም ዝሓገዛን ከም ዝተዓገሳን ነጊራ ይቕሬታ በለቶ። ብድሕሪ እዚ ድማ ዓወት ከምቲ ዝቐደመ ንይቕሬታኣ ተቐቢሉ መኪና ንኽትመሃር ኢሉ መኪና ተመሃሪ፣ ዋላ ኣነ ሕጂ ክኸፍለልኪ ቀስ ኢልኪ ትኸፍልኒ ብምባል ትምህርቲ መኪና ከም ትጅምር ገይርዋ። ሊድያ እውን ኩሉ ቲክቶካን ፌስቡካን ካልእን ደምሰሰቶ። ዓወት መኪና ኣጀሚርዋ ከብቅዕ ድማ ብናቱ መኪና ገይሩ ከም ተወሳኺ ኣብ ገለ ከባቢታትን ገጠራትን እናወሰደ የለማምዳ ነይሩ። ሊድያ እውን ነኺሳ ትመሃር ነበረት። ብኸምዚ ህይወት እናቐጸሉ ግን ሊድያ ዘይተጸበየቶ ሃንደበት ብርቱዕ ሕማም ሓመመት። እቲ ሕማማ የውድቓን የምልሳን ኮታስ ነብሳ ክሳብ ዘይትኽእለሉ ደረጃ ስለ ዝበጽሐት፣ ዓወት ከምቲ ዝነበረቶ ኩነታት ክገድፋ ስለ ዘይከኣለ፣ ንሊድያን ንወዱን ክብል ንከባቢ ክልተ ሰሙን ስራሕ ኣብኪሩ ባዕሉ ነብሳ እናሓጸባ ክዳውንታ እናቐየረላ መግቢ እናብልዓ ክሳብ ደሓን ትኸውን ኣብ ጎና ኮነ። ብድሕሪ እዚ እምበኣር ሊድያ እውን ሓውያ ናብ ንቡር ጥዕናኣ ተመልሰት። በቲ ዓወት ዝገበረላ ተሓጒሳ ድማ ኣብ ልዕሊኡ ዝነበረ ኣተሓሕዛ ብጣዕሚ ብጽቡቕ ኣተኣላልያ ክትኣልዮ ጀመረት። ከይበላዕኻ ኣይትወጽእን ኢኻ፣ ንዓ እዚ ስተ፣ ከምዚ ተኸደን እናበለት ርክቦም ከም ኣሕዋት ናብ ዝለዓለ በጺሑ። እቲ ዝነበረ ርክቦም ክሳብ ንሰሙን ምቁጽጻር ሰኣንዎ። የዕልሉ፣ ይጻወቱ፣ ኣካላቶም እውን ክተናኸፉ ጀመሩ። እቲ ፍትሕ ዘይፈልጥ ውላዶም እውን ፍቕሮም ደልዩ ተሰዓዓሙ ይብሎም። ኣብ ግዜ ኮሮና ድማ ዓወት ስራሕ ውዒሉ ክመጽእ እንከሎ፣ ሊድያ ትወጾ ስለ ዘይነበራ ገዝኣ ትጸንሖ ነበረት። ብኸምዚ እውን ስምዒቶም ኣይተቖጻጸሩን፣ ክሳብ ክራኸቡ ጀመሩ። ኣብ ህይወቶም ድማ ልዕሊ እቲ ቅድሚ ሕጂ ዝነበርዎ ይተሓጋገዙ ነይሮም። ዝነበረ ቅርርብ ኩነታት ሊድያን ዓወትን መስቀሊኡን መውረዲኡን ዝፍለጥ ኣይነበረን። ርክብ ክልቲኦም ክሳብ ንዕኦም እውን ዝወድእዎ ጉዳይ ቃል ኪዳን ከም ዘለዎም ዝርስዑ፣ ብሓንሳብ ይፋቐሩን ይተሓላለዩን ከም ዘይነበሩ፣ ሕጂ እውን እቲ ሕማቕ ንፋስ መጸ። ከምቲ ድምጺ ነጎዳ በየን ነጒዱ ብንጹር ዘይፍለጥ፣ ብምንታይ ምኽንያት ሊድያ ባህርያታ ትቕይር ከይተፈልጠ፣ ሊድያ ናብቲ ዘይቅቡል ባህርያታ ተመልሰት። ሊድያ መጌሻታት ክተብዝሕ ጀመረት። ገዝኣ ድማ ጌሾም ምቕንያም ብዝመጹ ብዙሓት ኣወዳት ኣራገጽ ተወደአት። ብድሕሪ እዚ እምበኣር ነቲ ብጽቡቕ ዘይተኣልዮ ዝነበረት ወዶም ዝረኣዩ ናይ ቤት ትምህርትን ናይቲ ከባቢ ሓለፍቲ፣ ቆልዓ ኣብ ኣከዳድንኡ፣ ኣብ ብኩራት ትምህርቱ፣ ኣብ ካልእ ነገራትን ብዙሕ ጉድለታት ስለ ዝረኣይሉ፣ ንሊድያ ናይ ክስን ናይ መጠንቀቕታ ወረቓቕትን ብብዝሒ ክመጻ ጀመረ። ኣብ ሰሙን ሰለስተ ግዜ ናብ ገዛ እናመጹ እውን ከመይ ይበልዕ፣ ኣጠቓቕማ ብራሽ፣ ጽሬት ኣካላቱ፣ ኮታስ ቆልዓ ክማልኣሉ ዘለዎ ጉዳያት ክከታተልዎ ይመጹ ነይሮም። ዓወት እውን እዚ ነገር ጉዳዩ ስለ ዝነበረ ተጸዊዑ ዝተሓተቶ ውሑድ ኣይነበረን። ዓወት ግን ኣብ ጎና ብምዃን ኣብ ኣደነታ ከም ዝኣምነላ፣ ብጽቡቕ ከም ትሕዞ፣ ውላዳ ከም ተፍቅር ነናሻዕ ኣብ ክንድኣ ይካታዕ ይጣበቐላ ነይሩ። ድሕሪ ገለ መዓልታት እምበኣር ዓወት እቲ ቅድሚ ንውሕ ዝበለ ኣዋርሕ ስራሕ ንኽረክብ ዘቕረቦ ናይ ስራሕ ጽሑፋት ተቐባልነት ስለ ዝረኸበ ከይዱ ኮንትራት ኣትዩ ተፈራሪሙ ወዲኡ ናብ ገዝኡ ተመልሰ። ናብ ገዛ ምስ ተመልሰ እቲ ዝረኸቦ ስራሕ ምስቲ ዝቕመጠሉ ዝነበረ ከተማ ተነጻጺሩ ርሕቕ ዝበለ ስለ ዝነበረ ቦታ ንኽቕይር ማለት ሰንበት ንግሆ ተበጊሱ ሶኒ ክበጽሕ ከም ዘለዎ ንሊድያ ደዊሉ ዓርቢ ምሸት ነጊሩ ንጽባሒቱ ቀዳም እውን ግዜ ስለ ዘለዎ መጺኡ ክፋነዎም ምዃኑ ንሊድያ ነገራ። ሊድያ ንጽባሒቱ ቀዳም ናብ ዓወት ደዊላ ማለት ትምህርቲ መኪና ስለ ዝነበራ ናብ ቤት ትምህርቲ ከብጽሓ እሞ ቆልዓ ኸኣ ሒዝላ ንኽውዕል ምስ ነገረቶ ዓወት እውን ንግሆ ተሲኡ ንሊድያ ናብ ቤት ትምህርቲ ኣብጺሑ ንወዱ ድማ ምስኡ ኣውዓሎም። ሊድያ ሰዓት 2 ናይ ድሕሪ ቀትሪ ምስ ተፈደሰት ድማ ናብ ቤት ትምህርቲ ኸይዱ ንገዛኣ ኣብጽሓ። ሊድያ ድሕሪ ገዛኣ ምብጽሓ ንዓወት ምስኦም ንኽውዕል ቡን ንኽሰቲ ትነግሮ። ዓወት ግን ዝርከቡ ሰባት ስለ ዝነበርዎ ንዕኦም ረኺቡ ናይ ምሸት ግን ንኸተማ ወጺኦም ብሓንሳብ ክድረሩ ምዃኖም ክዳውንቶም ቀይሮም ንኽጸንሑ ነገራ። ሊድያ ድማ ብሓሳቡ ተሰማሚዓ ሕራይ በለቶ። ብኸምዚ ድማ ዓወት ነቶም ዝርከቡ የዕሩኽቱ ምስ ረኸበ ክዕልሉ ናብ ሓደ እንዳ ባር ኣትዮም። ጸወታን ዕላልን ስለ ዝመቀሮም መስተ ክሰትዩ ጀመሩ። ብዕላል ዕላል ድማ መስተ እናብዝሑ መጹ። ዓወት እውን ናብ ሊድያ ደዊሉ መስተ ይሰቲ ከም ዘሎ፣ መኪና ክዝውር ከም ዘይክእል፣ ማይ እውን ይሃርም ስለ ዘሎ ይቕሬታ ናይ ሎሚ ድራር ተቋሪጻ ኣላ፣ ግን ጽባሕ ንግሆ ስለ ዝኸይድ መጺአ ቻው ክብለኩም እየ ብምባል ተረዳዲኦም ሞባይሎም ዓጸዉ። ብኸምዚ እናቐጸሉ ዓወት ክሳብ ሰዓት 10 ምስ ኣዕሩኽቱ ድሕሪ ምጽንሑ ሊድያ ናብ ዓወት ደዊላ ቆልዓ ክድቅስ ደልዩ ኣሎ እሞ ትመጽእ ዲኻ ወይስ ክንድቅስ በለቶ። ዓወት ከይተፋነዎም ክኸይድ ስለ ዘይመረጸ ንኣዕሩኽቱ ንወዱ ናይ መወዳእታ ክፋነዎ ስለ ዝኾነ ክኸይድ ከም ዘሎ ነጊርዎም ናብ ገዛ ሊድያ ከደ። ዓወት ንገዛ ድሕሪ ምኻዱ ወዶም ቅድሚ ምድቃሱ ከባቢ 30 ደቂቕ ምስኡ ተጻዊቱ ናብ መደቀሲኡ ኣምሪሑ ደቂሱ። ዓወትን ሊድያን ድማ እናዓለሉ ካብቲ ቅድሚ ሕጂ ገዚእዎ ዝነበረ ዊስኪ እናሰተየ ምስ ሊድያ ዕላሎም ቀጸሉ። ብድሕሪ እዚ ግን ዓወት ንሊድያ ከምዚ በላ፣ ኣነ ጽባሕ ስለ ዝኸይድ ንእሽተይ ዘረባ ክዛረበኪ ድሕሪ ምባሉ ሊድያ ኣስዒባ ሕጂ ደኣ ለይቲ እንድዩ ዘሎ በለቶ። ዓወት እወ ለይቲ ከም ዘሎ ይርድኣኒ ኣሎ፣ ግን ጽባሕ ናይ መወዳእታ ስለ ዝኸይድ ካልኣይ ከኣ ሰብ ቆጺረ ኣለኹ መኪና ምሳይ ዝማልኦም ናይ ግድን ንግሆየ ክኸይድ። ሕጂ ግን ግዜ ስለ ዘየለ ቆልዓ ደቂሱ እንከሎ ግን ዕድል ኣለና፣ ኣብ መንጎ ኣትዩ ኣይርብሸናን እዩ። ንእሽተይ እንተ ንዘራረብ ጽቡቕ ነይሩ ይብላ። እንታይ ኢኻ ንስኻ ድሌትካ እናሰራሕካ ድሌትካ ገንዘብ እናየእተኻ ክዛረበኪ ዶ ከምዚ ክብለኪ ዶ እናበልካ 10 ግዜ ተጨናንቐኒ ኢላ ሃንደበት ሊድያ ባህርያታ ከም ዘይተቐየረ ዘረጋግጽ መልሲ ሃበት። ኣብ መንጎ ዘረብኦም እዩ እምበኣር እቲ መጀመርታ ዝኸደቶ ኣቤል ዝሽሙ ወዲ ብቪድዮ ደወለላ። ዓወት ሊድያ ኢርፎን ጌራ ስለ ዝነበረት እቲ ንሱ ዝዛረቦ እኳ ይሰምዖ እንተዘይነበረ እቲ ሊድያ ትዛረቦ ዝነበረት ግን ይሰምዖ ብምንባሩ ኣቤል እንታይ ኢሉ ይዛረብ ከም ዘሎ ክግምቶ ኣይተጸገመን። እቲ ቀንዲ ድማ እቲ ሊድያ ትዛረቦ ዝነበረት ማለት ናፊቐካን ካልእን ናይ ፍቑራት ተዕልሎ ዝነበረት ዓወት ምስቲ ንዓኣ ዝኸፈለላ መስዋእቲ ምስቲ ኣብ መንጎ ቁም ነገር ዘረብኦም ብጣዕሚ ዘየድሊ ዘረባታት እሞ ድማ ምስቲ ብድሕሪኣ ሽማ ከበላሹ ዝውዕል ዝነበረ ሰብ ደጊማ ከምኡ ምግባራ ንዓወት ፍጹም ባህ ዘየብል ዘረባ ስለ ዝነበረ ዓወት እቲ ዘሊቕሉ ዝነበረ ሕርቃን መሊሱ ተላዕሎ። ዓወት ድማ ብቓላቱ ገይሩ ሱቕ ኢልኪ ክንስኺ ትረብሒ ሰብ ይመስለኒ ነይሩ፣ ቻው ጥራይ ብሩኽ ለይቲ ኢሉ ተበጊሱ ኣብቲ ኣፍ ደገ ምስ በጽሐ እታ ነውራም መልሓስ ሊድያ መርዛ ተፍአት። ስምዓኒ እንዶ፣ መን ዶ ጸዊዑ ኣምጺእካዩ ዘይባዕልኻ ዝመጸኻ? ኪድ እምበር ጽርግፍ በል እምበር በለቶ። ዓወት ከም ወዲ መጠን በቲ ሊድያ ዝተዛረበቶ ሕርቃኑ ክቆጻጸሮ ኣይከኣለን። ብቐጥታ ድማ ካራ ከምጽእ ናብ ገዛ ኣተወ። Nara Bros. ሊድያ ድሕሪ እቲ ክብረት ዓወት ጎስያ ብጣዕሚ ከሕርቕ ዝኽእል ተግባር ዝፈጸመቶ፣ እንታይ ከጋጥማ ከም ዝኽእል ትፈልጥ እንተትኸውን፣ እቲ ኩሉ ቀዲማ ዝፈጸመቶ ጌጋታት ደጋጊማ ኣይምተጋገየቶን ነይራ። ዓወት ድሕሪ እቲ መሪር ቃላት ሊድያ ዝሰምዐ፣ ካብቲ ንገዝኡ ክኸይድ በጺሕዎ ዝነበረ ኣፍ ደገ ገዛ ሊድያ ግልብጥ ኢሉ ተመሊሱ፣ ብኢዱ ክሰሃላ ኣይመረጸን። ካራ ንኸምጽእ ድሮ ገዛ ኣትዩ ምስቲ ርቡጽ መንፈሱ ቀባሕባሕ ክብል ጀመረ። እንተ ሊድያ እሞ ፍርሒ ብዝዓብለሎ፣ እንታይ ደኣ እዩ ክገብር እናበለት የዒንታ ምስኡ ይኾላ ነበራ። እንታይ ከም ዝሓሰበት ተትፈልጥሲ እግረይ ኣውጽእኒ ኢላ ምሃደመት ነይራ ትኸውን። ዓወት ብዙሕ ኮለል ኣይበለን። እቲ ዝደለዮ ካራ ካብ ክሽነ እውን ኣይተሰወረን። ካብቲ ዝነበሮ ቦታ ኣትዒቱ ሒዙ፣ ሊድያ ናብ ዝኾነ ከይሃደመት ቀዲሙ ናብ ኣካላታ ተጸጊዑ፣ ነቲ ካብ ኮሚደረን ሽጉርትን ምቕርዳድ ሓሊፋ ዝትጥቀመሉ ዝነበረት ካራ ኣብ ጉረሮኣ ተኸላ። ሊድያ ብፍርሒ ዝኣክል ኣብ ምሉእ ህይወታ ኮይናቶ ዘይትፈልጥ ምልክት ፍርሒ ኣብ ኣካላታ ተዘርአ። ኣውያት ከይትድሕድሖ ድማ ድሮ በቲ ጸጋማይ ኢዱ ኣፋ ዓቢጡ፣ ይትረፍ ብዓውታ ክትዛረብ ምስቲ ዝነበራ ፍርሒ ሕጽረት ትንፋስ ገይርላ ከተስተንፍስ እውን ብዙሕ ዓቕሚ ነበራን። ዓወት ምስቲ ልዑል ሕርቃን ዝተሓወሶ ቃላቱ እናሓንሓነ፣ ኣቲ ረሳሕ፣ ኣቲ ረሳሕ ዘይትረብሕ ኩሉ ዝፈንፈና፣ ኣነስ ክንዲ ሰብ ኩኒ ውላድኪ እለዪ፣ ንነብስኺ ኩኒ ክንዲ ዝበልኩኽስ፣ ንመን ኣዴኺ ኢኺ ከምዚ ጌርኪ ትወራዘይሉ? ክትፈልጢ ንዓኺ ግን መምሃሪ ናይዘን ኣብ ኤውሮጳ ጸጊበን ሓፍሓፍ ዝብላ ዘለዋ ክገብረኪ እየ። ትዛረብዮ እንተለኪ ላይፍ ኣትየ ክቐደኪ እየ። ላይፍ ኣትየ ብምሉእ ሰብ እናረኣየኪ መምሃሪ ናይ ኩሉ ኤርትራዊ ስደተኛ ክገብረኪ እየ። ረሳሕ። ምናልባት ገለ ክዕቀብ ዝግብኦ ቃላት ዓቂበ ከይከውን እምበር፣ እዚ ቃላት እዝስ ካብ ልሳን ዓወት ዝወጸ ቃላት እዩ። ሊድያ ፍርሓ ምቁጽጻር ስኢናቶ፣ ኣካላታ ፈጥፈጥ ክብል ጀመረ። ንሱ ጥራይ እውን ኣይኮነን፣ ክትቆጻጸሮ ዝግብኣ ቀልቀል ምቁጽጻሩ ሰኣነት። በቃ ኢላ ድሕሪ ምሕሳባ ድማ ነብሳ ቀቢጻ፣ ዓወት ወላ ሓንቲ ከም ዘይምሕራ ርጉጽ ገበረቶ። ኣብ ቦታ ሊድያ ኮንካ ከም ሰብ ክትሓስቦ ከቢድ እዩ። ወላ ዝፈጸመቶ ተግባር ብቐሊል ዝረአ ኣይኹን እምበር፣ ከተምልጠሉ ኣብ ዘይትኽእል ዓቕሚ ኣብ ዘይብልካ፣ እቲ ንኽትጥቀመሉ ኣብ ኢድካ ጥራይ ንኽትሕዞ ከማን ጥንቃቐ ዝሓተካ ካራ፣ ብሓደ ስምዒቱ ምቁጽጻር ዝሰኣነ ኣብ ሕርቃን ዘሎ ሰብ ኣብ ክሳድካ ኣቕኒዑ ከፈራርሓካ እንከሎ ብፍርሒ ዝኣክል ከማን ሞትካ ከተቀላጥፍ ትኽእል ኢኻ። ሊድያ ነብሳ ግዲ ቀቢጻታ፣ ብሰንኪ እቲ ልዕሊ ዓቕማ ኮይንዋ ዝነበረ ፍርሒ እናንፈጥፈጠት፣ ዳርጋ ሃለዋታ ክተጥፍእ ተቓረበት። ዓወት ግን ዘይከምቲ ሊድያ ኣብ ሓሳባ ወዲኣቶ ዝነበረት ነቲ ጀሚርዎ ዝነበረ ሕማቕ ሓሳብ ኣቋረጾ። ነቲ ካራ እውን ካብ ጥቕኡ ኣርሒቑ ደርበዮ። ሊድያ ግን ኣብ ከቢድ ፍርሒ ስለ ዝነበረት ቀልጢፋ ኣይተበራበረትን ነይራ። ዓወት ናብታ ኣብ መሬት ተኾርምያ ብፍርሒ ዝኣክል ነብሳ ተጨባቢጡ ዝነበረት ሊድያ እናጠመተ፣ ዝቐትለኪ እንተዝኸውን፣ ቀደም ገገዲፍክኒ ክትወጺ እንከለኺ ምቐተልኩኺ። ዝቐትለኪ እንተዝኸውን፣ ሰብኣይ ኣብ ገዛይ ደቂሱ ክጸንሓኒ እንከሎ ምቐተልኩኺ ነይረ። ኣነ ግን ዕላማ ኣለኒ፣ መጻኢ ኣለኒ፣ ዝጠመዩ ስድራ ኣለዉኒ። ብህይወት ሰብ ከኣ ክሕተት ኣይደልን እየ። ኣነ ሰብ ኩኒ ደኣ እየ እምበር ኢለኪ፣ ንዓይ ከም ዝግበርለይ፣ ንዓይ ከም ዝመልእለይ፣ ወይ ናባይ ተመለሲ ይበልኩኽን። ደሓር ከኣ ወደይ ዘኽቲሙ ክዓቢ ኣይደልዮን እየ። ወደይ ብሰላም ክዓቢ እየ ዝደልዮ እምበር ክቐትለኪ ኣይክእልን እየ። በላ። ዓወት እቲ ንሊድያ ዝተዛረባ ምስቲ ዳርጋ ሞት ጥዒማቶ ዝተመልሰት ዳግም ከም ዝተፈጥረት እዩ ኮይኑ ተሰሚዕዋ። ዓወት ድማ ድሕሪ ምዝራቡ ኣብ ሳሎን ኮፍ በለ። ሊድያ ዓወት ኩሉ ነገር ከም ዝገደፎ ምስ ፈለጠት ነብሳ ጽቡቕ ጌራ ኣበራቢራ ከምቲ ዘይትርብርበሉ ዓይነት ዘረባኣ ንዓወት ይቕሬታ ክትሓቶ ናብኡ ቀረበት። በጃኻ፣ በቃ፣ በጃኻ፣ ኣነ ካባኻ ተፈልየ ተበሳጭየ ኣብ ጭንቀት እየ ዘለኹ። ካባኻ ምፍላየይ ብጣዕሚ እየ ተበዲለ፣ ነብሰይ ሃስየ። ብጣዕሚ እየ ግን ዘፍቅረካ። ሊድያ በተን መሳኪን ዝመስላ ዝነበራ ቃላታ ጌራ እቲ ተዓቒሩ ዝጸንሐ ዝመስል ንብዓታ ከም ሕሱም ዛረየ። ዓወት ድማ ኩነታታ ከብዱ ስለ ዝበልዖ ደሓን ኣጆኺ ኢሉ ኣበዳ። ሊድያ በዚ ኣየብቅዐትን ድማ እንታይ እዋና ናብ ፍቕሪ ዓለም ተመሊሳ ብዘገርም ናብ ዓወት ትጽግዕ ኢላ ክትስዕሞ ፈተነት። ዓወት ግን ኣብ ጽቡቕ ኩነታት ከም ዘየለ ነጊሩ ካብ ጥቕኡ ከም ትርሕቕ ገበራ። ዓወት ምስ ሊድያ ድሕሪ እቲ ከቢድ ናይ ፈተነ እዋን ባዕሎም ተዓሪቖም ንደገ ወጺኦም ንፋስ ክህረሙ ተሰማምዑ። ንወዶም ግን በይኑ ገዲፎሞ ክወጹ ስለ ዘይደለዩ ዓወት ንሊድያ፣ "ንስኺ ደሓን ኪዲ፣ ተዛዊርኪ ንፋስ ተሃሪምኪ ምጺ፣ ኣነ ምናልባት ከይትስእ ክርእዮ እየ" ብምባል በዚ ተሰማሚዓ ሊድያ ንዓወት ኣብ ገዛ ገዲፋቶ ንደገ ወጸት። ዓወት ሊድያ ንፋስ ወሲዳ ክትምለሶ እንተተጸበየ፣ ግዜ ወሲዳ ከምቲ ክትምለሶ ዝተጸበያ ኣይተመልሰትን። ዓወት ሊድያ ምስ ደንጉየቶ ማዕጾ ከይዓጸወ ኣብ ጎኒ ውላዱ ጎቦ ኮይኑ ደቀሰ። ድሕሪ ገለ ደቓይቕ ግን ሊድያ ዘይኮነት እቶም ኣርባዕተ የዕሩኽቱ ኣብቲ ከተማ ዝገደፎም ናብ ገዝኡ ብምምጻእ ምስቲ እቲ ማዕጾ ገዝኦም ተኸፊትዎ ዝነበረ ትኽ ኢሎም ኣተዉ። ዓወት ብስንባደ ብምትሳእ እንታይ ደኣ ኾንኩም በሎም። እቶም የዕሩኽቱ ኣብ ገጾም ጽቡቕ ስምዒት ይንበብ ኣይነበረን። ሊድያ ዓወት ክቐትለኒ ደልዩ የፈራርሓኒ ኣሎ ስለ ዝበለትና ንዓ ካብ ገዝኣ ውጻላ በልዎ። ዓወት ነገራት ተሓዋዊስዎ ንሊድያ ብሰላም ተመለሲ ኢሉ ከም ዘየፋንዋ ኲናት ሒዛትሉ ክትመጽእ ዋላ እኳ ኣይተጸበየን ነይሩ። ዓወት ሕራይ ጸገም የለን ኢሉ ክወጽእ ምስ በለ ግን እቲ ድሮ ተበራቢሩ ዝነበረ ወዶም ተሲኡ ዓወት ክኸይድ ምስ በለ ብዓውታ ክበኪ ጀመረ። ነዚ ምስ ረኣየ ዓወት ድማ ሕጂ ቆልዓ ካብ ዝበኪ እዞም ጎረባብቲ እንተሰሚዖምና ድማ ከምቲ ትፈልጥዎ ጽቡቕ ስለ ዘይኮነ ንሳ ኣብኡ ትሕደር፣ ኣነ ኣብዚ ክሓድር እየ። እንተ ደልያ ጽባሕ ንግሆ ትወስዱላ፣ እንተ ደልያ ድማ መጺኣ ትወስዶ ብምባል ከም ሓሳብ ኣቕረበሎም። ብሓሳቡ ተሰማሚዖም ድማ እቶም ክልተ የዕሩኽቱ ምስ ዓወት ተሪፎም፣ እቶም ክልተ የዕሩኽቱ ድማ ናብ ሊድያ ከይዶም ኩሉ እቲ ዘሎ ነጊሮም፣ ማለት እቲ ቆልዓ ይበኪ ከም ዘሎ፣ ንሶም እውን ኣብ ገዛ ምስ ዓወት ሓዲሮም ንጽባሒቱ ዋላ ነቲ ቆልዓ ሒዞምላ ክመጹ ከም ዝኽእሉ ነገርዋ። ሊድያ ኣብ ገዛ ሰይቲ ሓደ ዓርኮም ንዓኣ ኸኣ ቤተሰባ ዝኾነ ከይዳያ ካብ ከተማ ጸዊዓ ዝነገረቶም። ኮይኑ ድማ እቶም ክልተ ኣብ ገዛ ምስ ዓወት ተጸኒሖም ዝመጽእዋ እቲ ክኸውን ዝሓሸ ዝኽእል ነገራት ምስ ነገርዋ፣ ሊድያ ወደይ ገዲፈ ኣይሓድርን እየ ብምባል ምስቶም ክልተ ወዳት ንገዝኣ ተበገሰት። እንተኾነ ግን ምስኦም ትኸይድ ኣምሲላ ንሶም ከይረኣይዋ እንከለዉ ካብኦም ትርፍ ኢላ ናብ ፖሊስ ደወለት። ሊድያ ምስቶም ክልተ ወዳት ገዝኣ ድሕሪ ምብጽሓ ነቲ ወዶም ክትወስዶ እንተበለት ቆልዓ ንዓወት መሪጹ ኣቋሪጽዎ ዝነበረ ብኽያት ጀመሮ። ሊድያ ኣይተዋሕጠላን ብሓይሊ ስሒባ ወሰደቶ። ዓወት ብተግባራታ ደስ ስለ ዘይበሎ፣ "ቀስ ኢልኪ ዘይትወስድዮ፣ እንታይ ከተርእይና ዘለኺ? ደሓር ከኣ ኣብ ቅድሚ ውላደይ ብጉባዝ ሓኒቕኪ ውጺኽኒ ማለት ድዩ?" እናበለ ተዛረባ። መልሓስ ሊድያ ከምቲ ዝቐደመ፣ "ኪድ፣ ኪድ ጥራይ ውጻእ፣ ጓሓፍ!" ኢላ ጸረፈቶ። ዓወት ነቲ ቃላት ሊድያ ሰሚዑ ወስወስ ክብል ምስ ጀመረ፣ ኣብ ኮረድዮ ዝነበረት መስትያት ድማ ሽዑ ንሽዑ ተሰብረት። ዓወት በቶም የዕሩኽቱ ተደፊኡ ናብ ደገ ውጽእ ክብል ድማ ፖሊስ ጸንሕዎ። ምስኦም እውን ምስቲ ሓሪቕዎ ዝጸንሐ ክበኣስ ፈንጠርጠር ምስ በለ፣ ዱላ ፖሊስ ኣብ ነብሱ ክዘንብ ግዜ ወሰደን። ኣብ ቅድሚ ሊድያን ፈለጥቱን ብዓቢኡ ድማ ኣብ ቅድሚ ገዝኡ ተደፊሩ ብብዝሒ ሃረምዎ። ብፍላይ ከኣ እግሩ ተሃስዩ ነይሩ። ሒዞም ድማ ናብ እንዳ ፖሊስ ወሰድዎ። ዓወት ኣብቲ እንዳ ፖሊስ ነቲ ዝመጽኣሉ ዝነበረ ሕቶታት ክምልስ ጀመረ። ሓንቲ ካብአን ድማ ብኻራ ኣፈራሪሕካያ ዲኻ ትብል ነበረት። ዓወት ግን ብኻራ ከም ዘየፈራርሓ፣ ልዑል ምቅርራብ ከም ዘለዎም መጠን ከም ዝተዘራረቡ፣ ከም ዝተቋየቑ ነገሮም። ተወሳኺ እውን ክደዋወሉ ከም ዘምሰዩ፣ ምስኣ ከም ዝውዕል ከም ዝሓድር፣ እናተሰዓዓሙ እውን ስእሊ ከም ዘለዎም ንጭብጢ ክኾኖ ወሲኹ ተዛረቦም። እቶም ፖሊስ ንዘረብኡ ኣሚኖም ሕጂ ትኺልካ ናብ ገዛኻ ትኸይድ፣ ማለት ናብ ሊድያ ንኸይከይድ ኣጠንቂቖም ኣፋነውዎ። ዓወት ካብቲ እንዳ ፖሊስ ኣርሒቑ ከይከደ እንከሎ ኣብ ጅብኡ ኣቐሚጥዎ ዝነበረ ሽጋራ ስለ ዘይጸንሖ ናብ እንዳ ድኳን ከይዱ ክገዝእ ምስ በለ ኣብ መንገዲ ምስኡ ዝመሃሩ ዝነበሩ የዕራብ ምስ ረኸበ ሽጋራ እንተለዎም ክህብዎ ምስ ሓተቶም ንሶም ድማ እቲ ዝነበሮም ሃብዎ። ዓወት ነቲ ዝሃብዎ ምስ ሰሓቦ ዘየለ ሓይሊ ማለት ሓድሽ ስምዒት ሓድሽ ሓሳብ ኣብ ርእሱ መጾ። ንገዝኡ ክኸይድ ዝሓሰበ ኣንፈት መንገዲ ቀይሩ ሕማቕ እናሓሰበ ናብ እንዳ ሊድያ ገዛ ከደ። እቲ ሓሳቡ ዝቐየሮ እቲ ሕማቕ እናሓሰበ ካብቲ ዝጸንሖ ሓሳባት ናብ ካልእ ዝቐየሮ እምበኣር እቲ እቶም የዕራብ ሽጋራ ኢሉ ምስ ሓተቶም ዝሃብዎ ሽጋራ ዝመስል ውሽጡ ግን እታ ጥዒምዋ ዘይፈልጥ ሓሽሽ እያ ነይራ። ምስቲ ጥዒምዎ ዝነበረ መስተ ምስቲ ዝነበሮ ሕርቃን እንታይ ይስሕብ ከም ዘሎ ክርድኦ ኣይከኣለን ነይሩ። ሊድያ ንዓወት ፖሊስ ሒዞምለይ ኣለዉ ኢላ ቀሲና ምስ ወዳ ደቀሰት። ዓወት ናይ ኣጋጣሚ ቀትሪ ገዛ መጺኡ እንከሎ መፍትሕ ሒዝዎ ስለ ዝነበረ ንምኽፋቱ ኣይተሸገረን። ንዕኡ ዘኪሩ መፍትሕ ገዛ ከፊቱ ንመደቀሲ ኣተወ። ኣይጸንሐን ድማ ሊድያ ብህይወት ተሰሪራ ክሪኣ ስለ ዘይደለየ ከምቲ ቅድሚ ገለ ሰዓታት ዝወሰዶ ስጉምቲ ካብ ክሽነ ካራ ኣምጺኡ ካብ መደቀሲኣ ኣፋ ዓቢሱ ናብ ሳሎን ወሰዳ። ዓወት ሕጂ እውን ብሕርቃን እናሓንሓነ መን ኣድሒንኪ ሕጂ? እቶም ኣወዳት ኣድሒኖምኺ? እቶም ፖላይስ ኣድሒኖምኺ? መን ኣድሒንኪ? ኣነስ ብሰላም የፋንየኪ። እንታይ ስለ ዝኣመንኪ ኢኺ ከምዚ ጌርኪ? ምስቲ መስተን ሓሽሽን ዝሽትት ዝነበረ ኣካላቱ ኣብ ደረቱ ኣጸጊዑ እዩ ዝሕንሕነላ ዝነበረ። ሊድያ ጾራ ንፖሊስ ዘራገፈት መሲልዋ ስለ ዝጸንሐት ካልኣይ ዕድል ስለ ዝረኸበ ሕጂ እውን ዝምሕር ኣይመሰላን። እንተኾነ ግን ኣማራጺ ነበራን ሱቕ ኢላ ካብ ጌጋኣ ትቕበል ወላ ንኽትሃድም ፈንጠርጠር ኣይትበል ምዝራብ ግን ኣጸቢቑ ይሕሻ። ፍርሒ ብዝዓብለሎ ዘረባኣ ድማ ተጋግየ፣ ብጃኻ ኣይትሓዘለይ። ውላደይ ክዐቢ፣ ውላደይ ክዐቢ ብጃኻ መሓረኒ። ድሕሪ ደጊም ኣይደግምን'የ። ብጃኻ፣ ብጃኻ፣ ብጃኻ ይቕሬታ ግበረለይ። ኢላ መዓስ ኮን ነብሰይ ብቓንዛ ትሳቐ፣ ሕጂ ዶ ይውዕሎ ይኸውን ወይስ ክምሕረኒ'ዩ እናበለት ምስ ለመነቶ፣ ዓወት እቲ ኣብ ደገ ሓሲብዎ ዝመጸ ምስቲ ንወዱን ንዓኣን ምስ ረኣዮም ግን ነብሱ ምግባር ኣበዮ። ነቲ ሓሲብዎ ጥራይ ዘይኮነ ነቲ ወዲእዎ ዝመጸ ሕማቕ ሓሳብ ድማ ንእለቱ ገደፎ። ዓወት መንፈሱ ኣረጋግአ። ምስቲ እቶም ፖሊስ ዝሃሰይዎ ኣካላቱ እናተቐንዘወ እውን ነብሱ ተሓጽበ። ኣይጸንሑን እውን ክልቲኦም ከምዛ ቀታልን መዋቲትን ኮይኖም ከም ዘይጸንሑ ምስ ሊድያ ሓቢሮም ደቀሱ። ደቂሶም ጥራይ እውን ክበሃል ኣይከኣልን። እቲ ክልተ ግዜ ካብ ፈተነ ቅትለት ሊድያ ዝተመልሶ፣ እቲ ኣእላፍ ዱላታት ኣብ ነብሱ ዝወረዶ ተረሲዑ ድማ፣ እቲ ሰብ ሓዳር ከለዉ ዝፍጽምዎ ዝነበሩ፣ ድሕሪ ምፍልላዮም ግን ክገብርዎ ዘይግብኦም ከይተረፈ ኣብታ ለይቲ ፈጸምዎ። ንጽባሒቱ ንግሆ ግን ጉዳይ ዓወትን ሊድያን ንዓመታት መዓልቦ ዝረክብ ይመስል። ዓወት ኣብ ጥዑም ናይ ንግሆ ድቃስ እንከሎ ፖሊስ ናብ ገዛ መጽዎ። ዓወት ብዓመጽ ማለት ተጋሲስካያ ብዝብል ክሲ መሰረት ተኸሲሱ ድማ ናብ እንዳ ፖሊስ ከይዱ ናብ ቤት ፍርዲ ቀረበ። በቲ ዝመጸሉ ክስታት ክጻረ ድማ ብዙሕ ላዕልን ታሕትን ኮነ። ኣብ መወዳእታ ግን ርክብ ሊድያን ዓወትን ንዓመታት ዕረፍቲ ረኺቡ። ዓወት በቲ ዝመጻሉ ክስታት ገበነኛ ስለ ዝበልዎ ንሊድያ ካሕሳ 15,000 ዶላር ከምኡ እውን ናይ ጠበቓን ቤት ፍርዲ ርክባትን ድማ ከባቢ 10,000 ዶላር ብድምር ኣስታት 25,000 ዶላር ክኸፍል ብዓቢኡ ድማ ን3 ዓመታት ክእሰር ተፈርደ። ሊድያ ዋላ እኳ ገለ ቤተሰባ ገንዘብ ካሕሳ ኣይቅበልን እዩ እሞ ድማ ኣቦ ወድኺ እናበሉ ብዙሕ እኳ እንተተዛረብዋ፣ ንሳ ግን ቀቲልኒ እንተዝኸውንከ እንታይ ምገበርኩምለይ ነይርኩም እናበለት ዝኾነ ዝቕየር ሓሳብ ከም ዘይብላ ኣረጋጊጻ፣ እቲ 15,000 ዶላር ድማ ድሮ ኣብ ሕሳባ ኣትዩ ነበረ። እቲ ኩሉ ዓወት ክኸፍሎ ዝተበየነሉ ገንዘብ ግን ዓወት ዘይኮነ እቶም ተደጋገፍቲ ትካል ዝበሃሉ እዮም ከፊሎሞ። ማለት ንሶም ከፊሎምሉ ይጸንሑ፣ ንሱ ድማ ማእሰርቲ ወዲኡ ምስ ወጸ እናሰርሐ ይኸፍሎ። ኮይኑ ግን ገለ ግዱሳት ኤርትራውያን ኣሕዋት ነቲ ጸገሙ ርእዮም ምስ ተፈትሐ መታን ነቲ ዕዳ ክመልስ ከይነብር ኢሎም ምስ ወጸ መታን ክህብዎ ንሱ እውን ዕድኡ ክኸፍል ገንዘብ ኣዋጺኦምሉ ነይሮም። ዓወት ድሮ ናብ ቤት ማእሰርቲ ካብ ዝኣቱ ኣዋርሕ ኣቑጸረ። እንተ ሊድያ እሞ ፍቕሪ ቲክቶክ ኣይወጽኣላን። ዓወት ክንዲ ተለዊጣ ዝሰምዕ ድማ ተባኢሳ ኢዳ ከም ዝተሰብረት ህይወታ እውን ከም ዘይረግአ ይሰምዕ ነበረ። ደሃይ ወላዲ ሊድያ ማለት ኣቦኣ ንዝብል ድማ ወላዲኣ ስንክልና ዘለዎ ተጋዳላይ ኮይኑ ምስ ወላዲት ሊድያ ተፈላልዩ ካልእ ሓዳር መስሪቱ እዩ ዝነብር ነይሩ። ንሱ ግን ኣይኮነን እቲ ቀንዲ። ሊድያ ንወላዲኣ እንታይ ገይርለይ ዘያደያ የዕብያትኒ ብዝብል ኣብ ሓደ ዓዲ እናተቐመጡ ነዊሕ እዋን ኣብ ባእሲ እዮም ነይሮም። ነዚ ዝረኣየ ዓወት ግን ድሕሪ ምስኡ ሓዳር ገይራ ክትነብር ምጅማራ ድሕሪ ነዊሕ ከም ዝተዓረቆ እኳ እንተገበረ መሊሳ ግን ናብ ባእሲ ከም ዝተመልሰት እቲ ዛንታ የረጋግጽ። እታ ኣብ ዓዲ የዕራብ ትቕመጥ ዝነበረት ኣደ ሊድያ ድማ ጠቕሊላ ንኤርትራ ተመልሰት። ዓወት ማእሰርቲ ድሕሪ ምእታዉ ብዝተፈላለዩ ምኽንያታት ናብ ዝተፈላለዩ ቤት ማእሰርትታት ይቕይርዎ ነይሮም። ኣብተን ዝኣተወን ቤት ማእሰርትታት እውን ዝተፈላለዩ ኤርትራውያን ዝርከብዎም ሃለዋቶም ዘይፈልጡ ብዙሓት እሱራት የጋጥምዎ ነይሮም። ንሓደ እዩ እምበኣር ወላ ሓንቲ ዘይፈልጥ ብኸኒና ዝንቀሳቐስ ኣብ ሕማቕ ኩነታት ዝርከብ ዝነበረ ምስ ረኣየ፣ ነቶም ሓለፍቲ ናይቲ ቤት ማእሰርቲ ኣብ ሕብረተሰብና ናይ ምድግጋፍ ባህሊ ኣለና፣ ወላ ኣድራሽኡ ሃብን እሞ ባዕለይ ንስድርኡ ከጣይቐሉ፣ ኣብ ሕማቕ ኩነታት እዩ ዘሎ፣ በጃኹም ክሕግዞ እኳ እንተበሎም፣ ንሶም ግን ኣብዚ ስራሕ ጀሚርካ ዲኻ ብምባል ብቕልጡፍ ካብቲ ቤት ማእሰርቲ ቀየርዎ። ዓወት ከምቲ ካብ ገለ ሰባት ዝሰምዖ ግን እቲ ወዲ ተስፋይ ከም ዝኾነ ሽሙ ብላምባ ገይሩ ገዛ ከም ዘቃጸለ ወረ ሰሚዑ ነይሩ። ኣብቲ ዝተፈላለየ ቤት ማእሰርትታት ዝረኣዮ ድማ ብቑጽሪ ውሑዳት ዘይኮኑ ሓሽሽን ሽጋራን ሃበና እናበሉ ህይወቶም ብሕማቕ ዝመርሑ ዝነበሩ ኤርትራውያን ዝርከብዎም ብዙሓት ስደተኛታት የጋጥምዎ ነይሮም። ዝኸበርኩም ሰማዕቲ፣ ንሓሙሽተ ክፋላት ዘጸንሐት ሓቀኛ ተኸታታሊት ዛንታ ጌጋ ኣብዚ ተዛዚማ ኣላ። እዛ ዛንታኸ እንታይ ምሂራትና ትኸውን ትብሉ? ዝኸበርኩምን ዝኸበርክንን ሰማዕቲ፣ እዚ ዛንታ ካብ መጀመርትኡ ክሳብ እዛ በጺሓ ዘላ ዘዕለለኒ መን ምዃኑ ፈሊጥኩም ኣለኹም ኢለ ይሓስብ። እምበኣር እቲ ን3 ዓመታት ክእሰር ዝተፈርደ ዓወት መታን ካልኦት ኣሕዋት ኣሓት ክመሃሩሉ ኢሉ ብምሕሳብ ወላ ጌጋታቱ ከይሓብአ ዘዕለለኒ ዛንታ እዩ። ወላ እውን ንእሽተይ ትኹን ክዝርግሖ ፈቓደኛ ኣይኮንኩን እምበር ካብ ቃላቱ ምሰማዕኩሞ ነይርኩም። ናይ ዓወት መልእኽቲ እምበኣር መጀመርታ ዝነገረኒ ድማ ኣነ ከምዚ ሓቀኛ ዛንታታት ኢልኩም ከተቕርቡ እንከለኹም ሓቂ ኢለ ይኣምን ኣይነበርኩን። ንእሽተይ ጫፍ ሒዞም እዮም ዘተዓባብይዋ ዘለዉ። ገለ ገንዘብ እንተረኸቡ እዮም ዘጋንንዎ ዘለዉ ኢለ ዝሓስብ ነይረ። ደሓር ግን ናብ ቤት ማእሰርቲ ምስ ኣተኹ ዝተፈላለዩ ዛንታታት ጽቡቕ ገይረ ክሰምዕ ጀሚረ። ኩሉ ምስቲ ኣብ ነብሰይ ዝወረደ ኣተኣሳሲረ ድማ ሓቂ ምዃኑ ካብኡ ዝኸፍእ ከም ዘሎ እውን ኣሚነ። ካብኡ እውን ብዙሕ ንህይወተይ ክጠቕመኒ ዝኽእል ተማሂረ። እንትርፎ ዛንታታት ከማን ካልእ ኣይሰምዕን ኣይርእን እየ ዘለኹ ብምባል ኣብቲ መደባት ዘለዎ ኣድናቖት እዩ ነቲ ዛንታ ከካፍለኒ ከም ዝመረጸ ዘዕለለኒ። ኣብ መወዳእታ እውን ዓወት ዝኾነ ሰብ ሓሪቑ ወስ ክብል ከም ዘይብሉ፣ ስምዒቱ ክቆጻጸር ከም ዘለዎ፣ ይትረፍ ህይወት ሰብ ክትሕልፍ ንሓደ ሰብ እኳ ብቐሊል ደፊእካዮ ቀሊል ማእሰርቲ ክጽበየካ ኢልካ ክትሓስብ ከም ዘይብልካ ወሲኹ ይላቦ። ዓወት ወላ ደኣ ን3 ዓመታት ይፈረድ፣ ቤት ፍርዲ ግን ናቱ ቃል ስለ ዘይሰምዕዎ ቆጸራ ተታሒዝዎ ከም ዘሎ ነጊርኒ ነይሩ። ብድሕሪኡ ግን ኣይተራኸብናን ኣለና። ድሮ ግን ልዕሊ ሓደ ዓመት ተኣሲሩ ከም ዘሎ ኣረጋጊጸ ኣለኹ። ገለ ካብቲ ቃል ዝኣተወለይ ድማ ካብ ቤት ማእሰርቲ ምስ ወጸ ወላ ብቪድዮ ወጺኡ እቲ ክምህሮ ዝደሊ ንሕብረተሰብና ክምህር ዝኽእል ከስተምህር መደብ ኣለኒ ክብል ነቲ ብዙሕ ሰብ ዝጋገየ ዘሎ ገለ ካብ ሕሉፉ ትንክፍ ኣቢሉ ክምህር መደብ ከም ዘለዎ ሓሳባቱ ኣካፊልኒ ነይሩ። ዓወት እቲ ኣብ ናብርኡ ዘጋጥሞ ዝነበረ ሕማቕ ነገር ወላ ኣብ ካልእ ሰብ ሓዳር እውን ንሱ ጥራይ ዝፈልጦ የጋጥሞ ነይሩ እዩ። ገለ ካብኡ ድማ ዓወት ንሓንቲ በዓልቲ ሓዳር ሰይቲ ሰብኣይ ክትዘውር ምስ ረኸባ ንበዓል ቤታ ከይነገረ ባዕሉ ብኢዱ ከም ዝኣተወ ኣጠንቂቑ ከም ዝሰደዳ፣ በንጻሩ እውን ንሓደ ምስቲ በዓልቲ ሓዳር ክዘውር ዝረኸቦ ወዲ ከም ዝሃረሞ፣ እቶም ብማዕዶ ዝረኣይዎ ሰባት ግን ከም ዝተባእሱ እምበር ዓወት በቲ እቲ ወዲ ዝገበሮ ከም ዝሃረሞ ዝፈልጥ ከም ዘይነበረ፣ ብኸምኡ እውን ዳርጋ ሓሙሽተ ሽዱሽተ ዝኾኑ ሰብ ሓዳር ከም ዝመዓደን ከም ዘተዓረቐን እውን የዕሊልኒ ነይሩ። እስኪ ክቡራት ተሰማዕቲ ነብስና ንፈትሽ፣ ማዕረ ክንደይና ንጹሃን። ኣነ ንባዕለይ ካብዛ ዛንታ ብዙሕ ተማሂረ እምበር ብዙሕ ካብ ከምዚ ኣብዛ ዛንታ ዝሰማዕናዮ ጌጋታት ንጽህቲ ኢለ ንነብሰይ ኣየእመንክዋን። ኣብ ከምዚ ኣጋጣሚታት እቲ ዝኸፍአ ነገራት ምስ ኣጋጠሙ ክሳብ ብሕርቃን ህይወት ሰብ ክሕልፍ ዝኽእል ውሳነ ምስ ትውስን ንዘለኣለም ኣካላውን ሞራላውን ስንባደ ሓዲርካ ቀሲንካ ኣይትነብርን። ኩልና ድማ ብዝተኻእለና መጠን ካብ ጌጋታትና ንቆጠብ። ንርእስና ተጋጊና ንሰባት ክጋገዩ ዕድል ኣይንፍጠር። ኣብ ጉዕዞ ህይወት ዓወትን ሊድያን ወላ ደኣ ናይ ሊድያ ጌጋታት ይብዛሕ እምበር ኣብ ህይወቶም ክልቲኦም ብዙሕ ጌጋታት ፈጺሞም እዮም። ብኸምዚ ብህይወት ከይተኸሳሰሩ ምፍልላዮም ግን እቲ ዝዓበየ እዩ። ዓወት ከምቲ ባዕሉ ዝበሎ ድማ ኣብ ቤት ማእሰርቲ ዘይኮነ ኣብ ዩኒቨርሲቲ እዩ ዘሎ። ሃዲኡ ነብሱ ክፍትሽ ከማን በቒዑ ኣሎ። ንሊድያ ህይወታ ኣሕሊፍዋ እንተዝኸውን ግን ኣብ ከመይ ኩነታት ምሃለወ ክጠፍኣኩም ኣይክእልን እዩ። ልዕሊ ሊድያ ንጋገ ብዙሓት ሰባት ኣለና። ብሓፈሻ ግን ሊድያ ካብ ሕሉፍ ጌጋታታ ነብሳ ቀጺዓ ነታ ቅንዕቲ ነብሳ ረኺባ ንፍዕቲ ኣደ ወዳ ክትከውን ትምኒተይ እዩ። ካብኡ ዝዓቢ እውን የለን። ዓወት ድማ ካብ ቤት ማእሰርቲ ብሰላም ወጺኡ ህይወቱ ብሰላም ክመርሕ ኣብ ልዕሊኡ ተስፋ ኣለኒ። ዝኸበርኩምን ዝኸበርክንን ተኸታተልቲ ሓቀኛ ዛንታ ጌጋ፣ ስለቲ ዝነበረና ግዜ እናመስገንኩ፣ ብዛዕባ ሓቀኛ ዛንታ ጌጋ ተመሓላልፍዎ መልእኽትን ለበዋን ወይ እውን ምኽርን ማዕዳን እንተሎ ኣብ ቦታ ኮመንት ጸሓፉ። ኩልና ኣብ ዙርያ ጸገም ኢና ንነብር ዘለና። ካብ ሕጂ ኣብ ነንሕድሕድና እንተዘይተማሂርና ጸገም ኣብ ነብስና ምስ ወረደ ክንብድሆ ዘሎ ተኽእሎ ጸቢብ እዩ። ውሕጅ ከይመጸ መንገዲ ውሕጅ ይጸረግ እኳ ዝብሉ ኣቦታትና። ምኽንያቱ ኣይግበሮ እምበር ዝኾነ ጸገም ሃንደበት እንተ ደኣ ኣብ ነብስና ወሪድና ብሕርቃን ዝኣክል ሕማቕ ክንውስን ንኽእል ኢና። እቲ ዝዓበየ ጸገም ኮይኑ ዘሎ ድማ ኣብ ርእሲ ቃል ኪዳንካ ኪዳን ምምስራት እዩ። እዚ ድማ ኣብ ርእሲ ሓዳርካ ሓሳር ምውሳኽ ማለት እዩ። መጽሓፍ ቅዱስ ጠቒዕኻ ዝኣተኻዮ ቃል ኪዳን ንኸይፈርስ ኣብ ክንዲ ምቅላስ ባዕልኻ ክትዕንዎ እንከለኻ ንጉዕዞኻ ናብ ጸላም ዝእቱ እዩ። እንድዒ ደኣ ገሌናስ ሰሪቕካ ትበልዖ ጥዑም እዩ ትብል መጽሓፍ ሃልያ ተሓቢእና ንበይንና እንዳንበብናያ ንድንቁረላ ከይንህሉ። ኣብ መወዳእታ እምበኣርከስ ክቡራት ሰማዕቲ ነዚ መደብ ንምዕባይ ድሌት እንተለኩም እውን ንዕቤት ሓጋዚ ዝኾነ ሓሳባትኩም እናጸሓፍኩም ሼር፣ ላይክ፣ ሳብስክራይብ እናገበርኩም ከተዕብይዋ ይላበወኩም። ዛንታ ዓወትን ሊድያን ናበይ ከም ዝቐጸለ እንተፈሊጠ እውን እቲ ዘሎ ሓቀኛ ፍጻመታት ከቕርበልኩም ክፍትን እየ። ኣብ ዝቕጽል ክሳብ ንራኸብ ሰላምን ጥዕናን ኣኣብ ዘለናዮ።